فطرت برهان بتحتي فتاري فطرت السلام تغنيت نحدري أول حبات تغنينا مدري سلا نفستنا قفينا البحري حجونا نكاس وانو تحتا سلا زنغسنا عندي وحليب وقوتا عمام قدمينا نزلو ايدك حال والله سماينا نوقيدو وموطأ لكاتي تجميرنا خزاز مرامك كويس الزراحة سمريت الله يقرف صقي كيف قصنا سبت كيسعنا زرقي عسير سنة عسير سنة يكرامتي وعجز صبره تقوي خلنا يوم متائي سرقيانا كم عيني عارات صديقات تنادفون حبابات سفر قلبه مهرت بحري تكنولوجي مرمر بحري ننقص ونقبرة شنشاي كتام أمرة ننقص حجة وننقص بيتنا ساتحدث مكاني مسمار فتوحات مسقى بتاريخ ورقة ودمنا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان باقنانيو لومون كم وترو أقدس زيناتاتن تنتنان حيزنا لكم قريبنا لنا كساب مغداتنا إذا مدب مسانا كتصنحو بخبرنا عدمكم لايك مقبار شير مقبار كومنت مقبار سبسكرايب مقبار دما نزي سرحنا تتحجزون معصنكم نتوم زقبركم دما كم وترو دقاقيمنا نامسكنا أمنا لومي بلان بروجرامنا خنا تشينا نايلومي أقداسي ፍጻመ ስለዘሎ ብዛዕባ ኢና ክንዛረብ ብደረጃ ዓለም ጽልዋ ዞባና እንታይ ክኸውን ከም ዝኽእል ድማ ክንሪና ስለዚ ግዜ ከይወሰድና መጀመርያ በዚ ክንጅምር let's go give you a sense of what we know so far about this. There's still a few unanswered questions, but finally we got the detail on what Donald Trump meant by this Liberation Day. And let me just kind of start by showing you መቸም ዶናልድ ትራምፕ ንነዊሕ እዋን ዝፈከረሉ ጉዳይ መፅኡ ከም ዘሎ ሪኢና ኣለና what is that? So, if you look at that, China, first row, China, 67%. That's tariffs charged to the USA, including currency manipulation and trade barriers. So, 67%, I think you can, for the most part, see it. Those with good eyes, with bad eyes. We didn't want to bring this very windy. ዶናልድ ትራምፕ ንነዊሕ እዋን ብታሪፍ ነዛ ኩሉ ዓለም ኣብ ትሕተይ ከንበርክኻየ ንኣሜሪካ ድማ ኣብቲ ናይ ቀደም ክብራ ክመልሳየ ብምባል ካብ ስልጣኑ ዝሕዝ ቅድሚ ስልጣኑ እውን እታ ዝፈትዋ ቃል ታሪፍ እያ እናበለ ይፍክር ነይሩ ድሕሪ ስልጣኑ ካብ መጀመሪኡ ክገብሮን ክሃርሞን ዝፀንሐ እንተሎ ጉዳይ ናይ ታሪፍ እዩ ሕጂ ድማ እታ ዝኸበደት ክፋል ዝበላ ዕለት 2 ወርሒ 4 2025 መዓልቲ ሓርነት ሊበሬሽን ዴይ ናይ ኣሜሪካ ብምባል ዝገልፃ ዝነበረን ዝዳለወላን ዝነበረን ድሮ ዓብይ ኣናውንስመንት ገይሩሎ እዚ ድማ ንፈተውቱን ፀላቱን ንኩላቶም ሰፊሕ ዝኾነ ታሪፍ ሃሪምሎ ኤግዛክትሊ እዚ ታሪፍ እዚ ከመይ ክመስል እዩ ክንሪኦ ኢና ብዲቴይልስ እቲ ብሓፈሻ ዝጥቀመሉ ዘሎ ድማ ቁፅሪ ሓደ እቲ ዝበዝሕ ዓብይ ታሪፍ ዝሃርማ ዘለኹ ቻይና እዩ ዝብል ዘሎ እቲ ዘረባ ስምዕዎ ኣብ ቅድሚ ዓለም ንኩሉ ዓለም በዚ ቃላት እዚ ክጥብር እዩ ኣይ ዝፍትን ዘሎ ግን ክንደይ ሊቃውንቲ ዝነብሩሉ ዘለዉ ዘበን ኢና ንነብር ዘለና ምናልባት ነቲ በይዝናቱ ከስድዖ ይኽእል ኸውን ኢሉ ንዝበዝሐ ዓለም ግን ከምኡ ኢሉ ከሽክዕ ኣይከልኒ እዩ ኦኬ ንስማዓዮ እጂ እቲ ዝህቦ ዘሎ ስነ መጎትን ኣብ ኩነነት ብዙሓት ክኢላታት ናይ ቁጠባ ዝበልዎ ድማ ክንርኢ ኢና
That's good. Out here, we didn't want to bring out the big charts because it had no chance of standing. Fortunately, we came armed with a little smaller chart. So 67%, so we're going to be charging a discounted reciprocal tariff of 34%. I think, in other words, they charge us, we charge them less. So how can anybody be upset? They will be, because we never charge anybody anything, but now we're going to charge. European Union, they're very tough, very, very tough traders. You know, you think of European Union, very friendly. They rip us off. It's so sad to see. It's so pathetic. 39%, we're going to charge them 20%. So we charge. ሕጂ ከም ንሪኦ ዘለና መጀመርያ እዚ ሰብ እዚ ቀዳመይቲ ጸላእትናቱ ወይ መወዳድርትናቱ ቻይና ምዃና ንፈልጥ ኢና። እዚ ኸ ምስጢር ኣይኮነን። እቲ ቀዳማይ መሻርክቲ ኣብ ዓለም ድማ እቲ ዝዓበየ ኤውሮፓ ሕብረት እዩ። ቃላት ዝጥቀመሉ ክንሪኦ ከለና ግን ንቻይና እናፈርሀ ፈጥፈጥ እናበለ ይዛረብ። ኣብነት ንቻይና ንሳቶም ከምኡ ገብሩልና እዮም፣ ንሕና ድማ ከምኡ ንገብረሎም፣ ስለምንታይ ከምኡ ዝገብሩና ይርዳእኒ፣ ምክንያቱ ሕማቃት መራሕቲ ስለ ዘለውና እዩ ገለ እናበለ ንቻይና ክእምን ኣይበተን ቃላቱ ዝጥቀመለን ገይሩ ፊሎዞፊካሊ ዝተራቀቀ መርሕነት ናይ ቻይና በዚ ቀሊል ቃላት ክጥብር እዩ ዝፍትን እያ ይካቡም ሕጂ ከምኡ ኢሉ ይዛረብ ፀኒሑ ናብ ኤውሮፓ ግምጥል ክብል ከሎ ግን እቲ ፅልእናቶም ከለካ ትሪኦ ኤውሮፓውያን ማሓዙትና ዝመስሉ መታለልቲ እዮም ኤውሮፓውያን ዝያዳ ዝሃርሙና ንሳቶም እዮም እናበለን ኤውሮፓውያን ሕማቅ ቃላት ተጠቂሙ ግን እቲ ታሪፍ ኣብ ልዕሊኦም ዝገብሮ ዘሎ ድማ 10% ይብላ ኣሎ ሕጂ እቲ ዘረባ ናቱን እቲ ቻርት ናቱን ዘይረኣየኩም ከሎ ስለ ዝኽእል እቲ ቻርት ብዓብዩ ኣብዚ ምፅአልኩም ኣለኹ በብሓደ ክንሪኦ ኢና ሕጂ እንታይ እዩ ዝብል ዘሎ ኣብዚ ክርዳእኩም ዘሎ ናይ ብሓቂ ማኒፕሌሽን ኣሜሪካ ኣብ ሪል ታይም ኢና ንሪኦ ዘለና ብግልፂ ኢና ንሪኦ ዘለና ቻይና ንዓና 67% ታሪፍ ትገብረልና እዩ ዝብል ዘሎ ካረንሲ ማኒፕሌሽን ከምዚ ዶ ኢሉ 67% ታሪፍ ከም ዝገብሩሉ ዘለዉ ይዛረብ ዘሎ ስለዚ ንሕና ድማ ካብቲ 67 ዝገብሩልና ፍርቂ ናቱ 34 ኢና ንገብረሎም ዘለና እዩ ዝብል ዘሎ ራእይዎ ተሓሶት ኣብ ቅድሚ ህዝቢ ትገብሮ ሓሶት እዚ ድሮ ኣብ ልዕሊ ቻይና ግን 20% ታሪፍ ገይሩ ኣሎ ስለዚ 20 ተደምሮ 34 54% ታሪፍ ገብር ኣለኹ እዩ ዝብል ዘሎ this is no secret ከምኡ ድማ ብኤውሮፓ ከምኡ እዚ 20 ንሪኢ ፅንሂ ኢለ ከሪአኩም እየ ኩሉ ብሓፈሻ እቲ ዝጥቀመሉ ዘሎ ታክቲክ ቻይና 67% ታሪፍ ኣይትገብርኒ ኣብ ልዕሊ ኣሜሪካ ከመይ ገይሩ ካልኩሌት ገይርዎ ኢሎም ነዚ ቻይና ኣብ ልዕሊ ኣሜሪካ ዘለዎም ንግዲ ዝለዓለ ሰርፕላስ ስለ ዘለዎም ነቲ ሰርፕላስ ዘሎ ብንግዲ መቃቂሉ ሓደ ቁፅሪ ምፅኡ እዩ ከምኡ ገይሩ ሰሪዕዎ ዘሎ እምበር ብትክክል ንንብረት ናይ ኣሜሪካ ንቻይና ዝኸይድ ዘሎ ቻይና ክንዱ ታሪፍ ስለ ትገብረሉ ብወግዒ ማለት ኣይኮነን ስለዚ እዚ ርኡይ ዝኾነ ዝምታይ ኢና ንርኢ ዘለና ኣፍኮርስ ናብ ዓዱ ዝኣቱ ዘሎ ታሪፍ ኢምፖርት ስለ ዝኾነ ድሌቱ ክገብር ክእል ይመሰል ኣለዎ ኣሜሪካ ኣብ ዓዳ ንዝኣቱ ንብረት ዝደለየቶ ቀረፅ ክትገብር ናታ መሰል እዩ ኣብ ዓዳ ስለ ዝኾነ ነዚ ስለምንታይ ከምዚ ጌርካ ኢልካ ትባእሰ የለን ራእይ እንታይ እዩ እቲ ሳቶም ዝሃንፅዎ ዝነበሩ ስእሊ ባዕሎም የፍርስዎ ስለ ዘለዉ እዩ ንመለስ እቲ ድራማ ብቃላቱ ዝብሎ ሽዑ በብሓደ ከረየኩም ኤግዛክትሊ እንታይ ዓይነት ታሪፍ ገይሩ ከም ዘሎ Vietnam, great negotiators, great people. They like me, I like them. The problem is they charge us 90%. We're going to charge them 46% tariff. Taiwan, where they took all of our computer chips and semiconductors. We used to be the king, right? We were everything. We had all of it. Now we have almost none of it, except the biggest company is coming in. We're going to end up with almost 40%. Lee Zeldin's working to get their approvals. And it's an amazing company. Mr. Wei, of one of the great companies of the world, actually, they're coming in from Taiwan and they're going to build one of the biggest plants in the world, maybe the biggest for that. But 64%, we're going to charge them 32%. Japan, very, very tough, great people. And again, I don't blame the people for doing it. I think they're very smart in doing it. I blame the people that sat right in that Oval. ብሓፈሻ እንታይ ዝብል ዘሎ ንኩሎም ፈተውቱ ዝኩሉ ኣሜሪካ መሓዙተዮም መሻርክተዮም ትብሎም ከምኡ ዝበሃል የለን ኣብ ኣሜሪካ እዚያ ዘረባ እዚያ ፅቡቅ ጌርኩም ኣስተውዕሉላ ተርዲኹን ኣለኹም ቀዋሚ መሓዛ ዝበሃል ወይ ቀዋሚ ፀላኢ ዝበሃል የለን እንታይ ቀዋሚ ኩልኩም በልዋ እዚያ ቀዋሚ ረብሓ እዩ ዘሎ ረብሓኻ ጥራይ ኮንስታንት ረብሓ ናይ ሃገር ጥራይ ኮንስታንት መሓዛ ይኹን ፀላኢ ኩሎም ቀወምቲ ይኮኑን ምስ ረብሓኻ ኢኻ ክትከይድ ኣለካ ትማሊ ዘርባሓካ ዝነበረ ሎሚ ዘየርባሓካ ተኮይኑ ንዑ ገዲፍካ ሎሚ ምዘርባሓካ ኢኻ ትኸይድ ምክንያቱ ዝኾነት ሃገር ቀዳምነት ናታ ናሽናል ኢንተረስት ዝበሃል እዩ ሃገራዊ ረብሓ ኣሜሪካ ኣብ ሪል ታይም ትገብረላ እዚ ዘርእየኩም ዘለኹ ኢትስ ሪል ታይም ሽፍት
نتوم عامتات بعلا كدحر كلا يكونات عالم فاند جراتهم بمارشال بلان قال ملي نزي تريد بحال زلو زي حجي دونالد ترامب زي عنوزل امريكا بعلا زهانه صوتيو تري وورلد تريد اورجانيزيشنز بحال بعلا زدفقتيو كل زي نغرات زي امريكا بعلا نربحا الى جراتهم ربحنا تمسكود لخ نخلاتهم بچا كارد يبان قاليهم قيا كارد نهبت نتي سيستم تغير لا إيرترا مس أبي خسر صنحو مس واحد كسر جميل وزال يزبل كالنا أنا this needs to stay very simple أزي سكانة جنزبي خمان جنزبنا يروح خاص قريف كا مسمت كالكام حد قال ملك تبل تغليقة نا أمريكا جن حدا مسا خاز نبرت مال إذا حقس كيا هجركا كوريا قبل كخلو بحر خا خوسدي عسب كمنتلي قبل كخلو عالم لخاوي حقي لولاونات نزلوا هجر كله international لو تحسك خايد نزل زلو كما يجر كتطو تبلو مس كل حيلي مساخا خوينه نعي ون كطفانس لزخل مساخا خسرح خل يزبل فانو ندحر خوينو مس فانو خسرح هو حد خوينو مس هو حد تسرح مس اونيك خوينو مس اونيك تسرح سلامنتاي هاجراو ربح خاي زقد سكا تمالا تاي بليرو مساخا يكونن لومي من مساخا خسرح خلي very simple reality امريكا بجنزب يلالتهم نعمتات محازوتها زبلتهم تلتطم على نريلنا وطبعا جابان اب حدقا كورديو وطبعا اوروبا ناب حدقا له مليس ناب حدقا خيديو معزنتهم من شركنتهم اندما كم قدم خيد ايكونن سلمتاي ازي اب جج بومز ما تصلو صلواس لزونه كاب جبا محازوتو منتيلو ገንዘብ ንርእሱ ወስድ ደለለ ዶናልድ ትራምፕ ካምፓኒታት ናይ ኤውሮፓ ካብ ኤውሮፓ ወፂአን ናብ ኣሜሪካ ክመጻይ ግድደን ኣሎ ካምፓኒታት ናይ ጃፓን እንድሕር ረብሓ ደሊኹም ንጃፓን ገዲፍኩም ፋብሪካታት ናትኩም ጃፓናውያን ዝሰርሑሉ ዘሎ ንዓታቶም ዓፂኹም ፋብሪካ ኣሜሪካ ክፈቱ ኣሜሪካውያን ክሰርሑሉ ኣሜሪካውያን ክረብሑሉ ጃፓናውያን ባዕሎም ፈልጡ እዩ ዝብሎም ዘሎ ክሊርሊ እዚኣ ተዘርባ ንቻይና እንተገይርዋ ኦኬ ቻይና መወዳድርቲያ መቀናቁንቲያ ንቻይና ከዳኸማ ፖሊስን ኣትዩ ይኽእሎ ድያ ይክእሎም ካላርሲ ቻይና ድማ ናታ ፕላን ኣለዋ እዚ ክገብራ ከም ዝኽእል ቻይና ሃንደበት ዝኾኖም ነገር የለን ፈሊጦም ነይሮም ክገብር ምዃኑ ንጃፓን ሃንደበት እዩ ንኤውሮፓ ሃንደበት እዩ ንካልኦት መሓዙት ናይ ኣሜሪካ ሃንደበት እዩ ስለዚ ኢንተረስት ዝበሃል እንታይ ምዃኑ ንክርዳእና ብግልፂ ንሪኦ ኣለና መሓዛይ ወይ እውን ኣብ ሃገር ኣብ ፖለቲካ መሓዛይ ገለመለ ዝበሃል የለን መሓዛኻ ክሳብ ረብሓኻ ብሓደ ዝኾነ እዩ ኣንፃር ረብሓኻ ከይድ ተጀሚሩ መሓዛኻ ዝነበረ ኢሚድየትሊ ምስ ቀደም ፀላይኻ ዝነበረ ሕጂ ግን ምሳኻ ክመሓዞ ሽርክነት ዘለዎ ንዓኻ ክሕግዝ ኢሉ ይኮነ ንነብሱ ከትሕን ኢሉ ተጋሩ ሻዕብያ ጀኖሳይድ ፈፂምና ኢሎም እዮም ውይ ዝብሉ ነይሮም ህወሓት ውይ ዝብሉ ነይሮም ከመይ ገይሮም ሻዕብያ ክሰርሑ ይደልዩ ኣለዉ ስለምንታይ ካብ ሻዕብያ ንላዕሊ መን ከጥፍኦም ከም ዝደሊ ዘሎ ፈሊጦም ስለ ዘሎ ኣቢ ከጥፍኦም ይደሊ ስለ ዘሎ ኣምሓራ ኣብ ጎኒ እዮም ነይሮም ንኣብዪ ኣሕመድ እንታይ ስለ ዝገበሩ ወይ ጭፍጭፎም ኣሎ ረብሓ ስለ ዝኾነ ስለዚ ኣብ ኤርትራውያን ክበፅሕ ከሎ እዚ ናይ ረብሓ ሕቶ ዘይርድኦ ሰባት ገሊኡ ራይል እዩ ክትፈልጡ ዘለኩም ክርድኦ ስለ ዘይደሊ እዩ ዘይርድኦ ኣይኮነን ክርድኦ ስለ ዘይደሊ እዩ ዝበዛሕና ግን ነገራት ክርዳእና ክኽእል ኣሎ ዓለም ሙሉእ ትኽተለሉ ፖሊሲ ኣብ ኤርትራ በፂሑ ክቕየር ኣይክእልኒ ምስ ዝደለየቶ ኤርትራ ምስ ዝደለየቶ ክሰርሕ ክትክእል ኣለዋ ክሳብ ንረብሓ ዝኾነ ክሳብ ልውላውነታ ዝሕሉ ክሳብ ካብ ክሳራታት ከትሕና ዝኽእል ከምኡ ድማ ክሳብ ከርባሓ ዝኽእል ዝኾነ ምስ ማንም ሓይሊ ምስራሕ ነውሪ የብሉን ፖለቲካ ይበሃል እዚ ተረዲኹን ኣለኹም ሃይማኖት ኣይኮነን ፖለቲካ ድማ ብዘርባሓካ ኢኻ ትውግን ኣብዛ ሕጂ ዘለኻዮ መድረኽን ንፅባሕን መን የርባሓካ ትማሊ እንታይ ነይሩ ካልእ መዓልቲ ካልእ ታሪክ ኢና ትማሊ ከም ታሪክ ክስንዶ ትኽእል ኢኻ ንፅባሕ ግን ንመለስ ኣብ ድሕሪቶም ክዛረበሉ እየ እዚ ሕጂ እቲ ታሪፍ ዝብሎ ዘሎ ኣብዚኣ ስምዕዎ ሕጂ ሓደ ብሓደ ክንሪዮ ስለ ዝኾንና Before Donald Trump came into office, and a quick kind of bit of revision on where we've come from so far. So threatened tariffs on Mexico and Canada. They were repeatedly threatened, repeatedly rescinded or lifted, but they might well be back again, who knows. But for the time being, they're gone. We know we've got an extra 10% tariffs on China 1.0, then another extra 10% tariffs on China 2.0, you might call them. And we're now kind of waiting to find out what happened next. And we finally did find it out. Let's just start. There are two parts to this, okay? So first of all, there is going to be a 10% baseline. መጀመርያ ኣብዚ እንታይ ንርኢ ኣለና እቲ ብታሕቲ ዘሎ ፀሊም ቤዝላይን ታሪፍ ፎር ኤቭሪዋን ኢሉ ኣሎ ነፍሲ ወከፍ ሃገር ቤዝላይን 10% ክሕርም እየ ኢሉ ኣሎ ብጃካ ካናዳ ፎር ዋቴቨር ሪዝን ኣይገበረላን ነይሩ ድሕሪኡ ግን እቲ ኣብ ልዕሊኡ ዝውሰኽ ታሪፍ ኣብ ልዕሊ ቻይና ትርእይዎ ኣለኹም ድሮ ላዕሊ ነይሩ ታሪፍ ኣብ ልዕሊ ቻይና ክንዲዚ ታሪፍ እናተገበረሎም ከለዉ እዮም ዝዕወቱ ዘለዉ እቶም ቻይና ዝበሃሉ ንኻልኦት ዳዩ ሕጂ ድመፅእ ዘሎ እምበር ንቻይና ካብ ቀደም ነይሩ ታሪፍ ስለዚ ወሳሲ ይኹን ንላዕሊ ደይብሎ ኦልሞስት ከባቢ 50% ኣብፅሕዎ ኣሎ
إذا كان تايز فترة لهم زلا لك كم تناي تشيبس جبرو أجوان جلن جلم زجبرهم مليسهم كال فترة ونت جبرو خالو نتشاينا كاب أمريكا وزعي أبكال عالم بعمقات نخسر حكو قد دومي زمالة دما نفس وقت علاقة بعالم زلو زيادة قالوا بقيرهم كسر فيهم معناته زربو حمزة نبر علاقة أمريكا تخينو أمريكا إن عصومي خيس لزلو كابتا أمريكا تبهل أبكال على بوم كتب متخفتنيهم زخا ماركت ديفلوبمنت كانتريز نحجرات كما عبلونيهم مسمع عبلو زيادة ناتهم تكنولوجيا خطك أو مسلا زغلو سلازي زعم دونالد ترامب زقبر زلو أجين علم كاب أمريكا نخطر حقيقي زقبر زلو نسو ناي جزيو حجز ربح زلو يزر عزرايو زلو حجي بليونات دولار كتيز بالزلو فاين أبلون ترمجن نفزحات تقود سلازلها كال من قد تاخذ اليوم كاباخا وصاي كال شركناتات كذا اليوم كال مزامت تاخذ اليوم سلازي كم رياز لنا نقصر التعريف زبال كذا مناي ابي بس عيكم زلنا tariff. So you see all of these bars go up by 10%, including of course the UK. But that, as far as the White House is concerned, is just a baseline. And then on top of that, there are different tariffs for different nations, what they call reciprocal tariffs. And they say they've gone through the numbers. They've looked at not just the tariffs that other countries around the world are charging the US, but also what they call non-tariff barriers, so other things. And they've worked out, by the way, Canada, those Mexico-Canada tariffs might well come back, so we might well start from that position. But reciprocal tariffs might push all of these bars, or will push all of these bars up considerably higher. So just look at how the picture of trade and tariffs in the US has changed dramatically as a result of these measures which are coming in the next few days. And just to give you a few highlights of what we're talking about. So you could look, for instance, over there at China. So China, that's a 34% reciprocal tariff, but it takes the total amount, provided that goes on top of the existing tariff, it takes the total amount up above 50%. And you're talking, when tariffs are going above 50%, that makes any trade very, very difficult and far less likely to happen. So that's China, but you can probably... حجين تأثير لهم أبزي زي أقدس زرباينا نرزلنا إن دايناميكس نعلمنا قطبنا علمنا شركتنا علمنا ريديفاين تخون له مدرخ تمسيح كم زلينا نرزلنا وتر هذا قبل على تشاينا تقلال لا تتعريف بستفل عليه أشمات الملك أنت غيروا ناب على 5 كما ب 5% ممكن بلا نغلينا هذا يبوه 5 له قبل على مكسيكو كباب 3 كباب ناب 4% تقريبا له قبل على كندا لعلى 3% دايب له جرماني كبابي لعلى 10% خيد له سون جابان كبابي 25% خيد له كمون اني ساوث كوريا كمون كبابي 3 زقماقم نرلنا فيتنام زبحال بزحات فابريكاتات ناي تشاينا مس تشاينا تعريف سلازي نبر نا فيتنام مزيوم نيرم كاب تشاينا نلعل هريموم الله قطبنا جابان ناي فيتنام كند ناي تشاينا استدعلو خونا كلنيو سلازي ابي عنوات نرلنا هندي لل 10% خيد له ايرلاند على جوجل بعل جلن زلو وي زغا بملهم تم ناي امريكا سوفت وير كامبانيز ابي اوروبا زلو بيزناتهم اب ايرلاند ما غميت امزلو اجين ناب اسر علي ناب 3% زقماقم طليان ناب اسراتات زقماقم يوكي تزحشه 10% طراي غير لهم يبحالالو سلازي there is one thing ابزي نريو زلنا ازي كل سب كردو خلالو هيوت ناي نفسه كفسب كتنكف زخل كنتا سلن رزلنا ابزي بزي صفحه ملكه كغلص زفتن زلغو this is going to change your life and everybody's life سلازي بتعرف تاريخهم ابزي دارجا نخل عالمي تنكيف زلو ولا ونتن زديبا حقرات افريقيا ون انتبلكا ولا بعلي إثيوبيا ونيرو أدنى بذكر رغبي خلدو 10% غير لهم كم زلون بعلي إثيوبيا ون زنقر ولا نعشت حقرات نابنت على بعض أفريقيا حقرات إذن هيك لو أنت زفريا كم بعل بنغلاديش بحال حقرات كم بعل سريلانكا بحال حقرات دخاتات حقراتين عبي تعريفي قبل عليان غير زلو سلازي أمودا تزن حقرات ياتن قطبنا بحمق درجة زلو እቲ ፋብሪካታት ድማ ጠቕላላ ሽግር ከጋጥሞ ከም ዝኽእል ቁጠባ ናይ ብዙሓት ሃገራት ክፅያቅ ክንርኢና ቁጠባ ናይ ብዙሓት ሃገራት ቃል ብቃሉ ክበላሾን ክንፅያቅን ክንርኢና ኣነ ኣብ ስዊዘርላንድ እየ ዝቕመጥ ስዊዘርላንድ ዘለኹም 61% እዩ ነይሩ ናይ ስዊዘርላንድ ሕጂ 31% ቻርጅ ክገብረልኩም የልና ኣሎ I'm pretty sure ኣሜሪካ ኣመና ገዳሲ ዕዳጋ ናይ ስዊዘርላንድ ንስዊስ ዕዳጋ ናይ ኣሜሪካ ኣመና ገዳሲ ዕዳጋ እዩ but another عبي هرام تحريمنا زلنا سويس يكون سلازي قطبنا سويس برقص لو تكرايكم زخونه فلوت يزي اب سويس زلها شات مع انت هكا بعجي كال دارغا زيت نكف حجر يلن كنبل خلينا منالبات بزي انا حجت اقاطي ما زلا محرمتي تماليتي ويون لومي
ትራንኩይሎ ኮይኑ ከፍ ኢሉ ዘሎ መንግስቲ ኣብ ኤርትራ ዘሎ ጥራይ ዝኸውን ምስ ኣሜሪካ ብቀደም ይነበሮ ይጠፍኦ ስለ ዝኾነ መንግስቲ ኤርትራ ጥራይ ብከምዚ ዘይተረበሸ ዘሎ ካልኦት ግን ኩላቶም ኣሜሪካ ኢትዮጵያ ክሳብ 1.5 ቢልዮን ዝትመን ንግዲ ከም ዘለዎ እዩ ዝንገር 10% ታሪፍ ካርሞ ምዃኑ ተነጊሩ ኣሎ ስለዚ ኣጋይ ንኢትዮጵያ ንኬንያ ንኩሎም ሃገራት ካርም ምዃኑ ንኩሎም ሃገራት ድሮ ሂብሎ and this is going to be ኣብ ኣፍሪካ ንእሽተይ ፐርሰንት ታሪፍ እንድሕር ተወሲኹ እቲ ንብረት ንሶም ዝሸጥዎ ብቐሊሉ ካብ ካልእ ክመፅእ ስለ ዝኽእል ተወዳዳርነት ናቶም ተጠውብል ከም በዓል ቻይና ከም በዓል ጀርመን ምናልባት ሶፊስቲኬትድ ንብረት ኣብ ካልእ ክትረኽቦ ዘይትኽእል እንድሕር ኮይኑ ብኽቡር ክገዝእዎ ክግደዱ ይኽእሉ እዮም እቶም ካምፓኒታት እንድሕር ጥረ ነገር ወይ ከዓ ቡን እንድሕር ኮይኑ እንድሕር ናባኻ ታሪፍ ገይሩ ኣብ ካልእ ግን ታሪፍ ዘይተገይሩ ካብቲ ዘይተገበረ ሰብ ዝገዝእ ስለዚ እዚ ዓብ ትርጉም ዘለዎን ካበይ ዝመጽ እንድሕር ኢልካ ግን ዶናልድ ትራምፕ ካብ ምንታይ ተበጊሱ ከምዚ ዓይነት ስጉምቲ ዝወስድ ዘሎ ወይ እውን ንምንታይ እዩ Vietnam as well. And the point here from the White House has been to say, listen, lots of Chinese goods going into the US, but also going through, being Vietnam and Cambodia as well, being conduits for goods to go to America. And the point here for Donald Trump is that the US wants to reindustrialize. And so it's all about trying to make things domestically. But finally, look at the UK. ብሓፈሻ እዚ ገይርዎ ዘሎ ዶናልድ ትራምፕ handbat ሕጅ ዝገበረ ይኮነን ንነዊሕ ዓመታት ዝተመነየ ምዃኑ ዝያስብ Japan come in and dump everything right into our markets and everything. It's not free trade. If you ever go to Japan right now and try to sell something, forget about it, Oprah. Just forget about it. It's almost impossible. They don't have laws against it. They just make it impossible. They come over here, they sell their cars, their VCRs, they knock the hell out of our companies. And hey, I have tremendous respect for the Japanese people. I mean, you can respect somebody that's beating the hell out of you, but they are beating the hell out of this country. Kuwait, they live like kings. The poorest person in Kuwait, they live like kings. And yet they're not paying. We make it possible for them to sell their oil. Why aren't they paying us 25% of what they're making? It's a joke. And yet we let Japan come in and dump everything right into our market. ስለዚ ዶናልድ ትራምፕ እዚ ኣብ 80ታት ዝበለ ኢንተርቪው እዩ ጃፓን ይኹን ካልኦት ዕዳጋታት ከም ድሌቶም እዮም ዝፃወቱልና ዘለው ንብረቶም ከም ድሌቶም ኣብዚ ገብሩ ንሕና ከይድና ብዓዶም ክንገብር ግን ኣይፍቀደናን ስለዚ ቅሬታ ናቱን ዓመታት ዝቐፀለ ነይሩ ገስወት ስልጣን ስለ ዝረኸበ ሎሚ እተን ዓመታት ዝቐፀለ ሕልምናቱ የተግብረሎ እስከ ገለገለ ግብረ መልሲ ክንርኢና ቅድሚ ናብቲ ወታደራዊ ምትፍናን ዘሎ ኤውሮጳ መሊሶም ኣለው President Trump's announcement of universal tariffs on the whole world, including the European Union, is a major blow to the world economy. I deeply regret this choice. Let's be clear-eyed about the immense consequences. The global economy will massively suffer. Uncertainty will spiral and trigger the rise of further protectionism. The consequences will be dire for millions of people around the globe, also for the most vulnerable countries, which are now subject to some of the highest ፕሬዚደንት ናይ ኮሚሽን ናይ ኤውሮፓ ሕብረት ኡርሱላ ቫንደር ላይን ከም ዝበለቶም እዚ ዶናልድ ትራምፕ ገይርዎ ዘሎ ሓደገኛ ስጉምቲ እዩ ንኩሉ ቁጠባ ናይ ዓለም ክርብሽ እዩ ኣብ ቁጠባዊ ሽግር ንዘሎ ሕብረተሰብን ህዝብን ድማ ተወሳኺ ጾርን መስገደልን ከምፃሊ እዩ ምክንያቱ ታሪፍ ማለት ንመንግስታት ኣታዊ ክኸውን ከሎ ንተራ ሰብ ግን ክሳራ እዩ መናብሮኻ ዘኽብድ እዩ ንብረት ኩሉ ዋግኡ እዩ ዝውስኽ እቲ ዝውስኽ ዘሎ ዋጋ መንግስቲ ኣታዊ ዝገብሮ መንግስቲ ኣሜሪካ ዶናልድ ትራምፕ ብዙሕ ገንዘብ ክረክብ ካብ ታሪፍ ዝበሃል ዘሎ እቲ ንዑ ዝወሃብ ዘሎ ገንዘብ መን እዩ ክኸፍሎ ዓሚል ክኸፍሎ ኣብ ኣሜሪካ ዘሎ ኣብ ኤውሮጳ ዘሎ ኣብ ካናዳ ዘሎ ኣብ ቻይና ዘሎ ኩሉ እቲ ነቲ ንብረት ዝገዝእ ዘሎ እዩ በዚ ሓንቲ ንብረት 20% ታሪፍ ወሪዱላ ክብሉካ ከለዉ እቲ 20% ተወሳኺ ዋጋ መንግስቲ ኣሜሪካ ከም ቀረፅ ክወስዶ እዩ እቲ ካምፓኒ ንዑ ዘፍረየ ግን 20% ኣብ ገሊኡ ኮነ ክሸጦ 20% ወሲኹ እዩ ክሸጦ እቲ ተወሳኺ ገንዘብ መንግስቲ ኣታዊ ይረክብ እስኻ ግን ካብ ጅባኻ ነቲ ትገዝኦ ዝነበርካ ከቢሩ ስለ ፀንሓካ ዘድልየካ ተኮይኑ ክትገዝኦ ክትግደድ ኢኻ ዘይድልየካ ተኮይኑ ድማ ክትገድፎ ትኽእል ኢኻ ኢን ጀነራል ነቲ ቁጠባ ሕማቕ እዩ ካምፓኒታት ከምቲ ናይ ቀደመን ክሸጣ ኣይከላን እየን ክሸጣ ስለዘይክላ ሰራሕተኛታት ክሰጉ ከለዉ ሰራሕተኛ ገንዘብ ስለዘይብሉ ክገዝእ ኣይክእልን እዩ ቪሽየስ ሰርክል ብልዎ እቲ ቁጠባ መመሊሱ እና ተበላሸወ ክኸይድ ይኽእል ሪሴሽን ዝበሃል ድማ ካብዚ ዝመፅእ ስለዚ ዶናልድ ትራምፕ ኣብ ሰርክል ናቱ ገለ ኢቭል ሓደገኛ ኮንስፒረሲ ቲዮሪ ወይ ንኣሜሪካስ ክመልሳ ንኽእል ኢና ካብ ሞታ ከነተንስኣ ንኽእል ኢና ዝብል ሓይሊ የማኽሮ ስለ ዘሎ ሓደ ድራማቲክ ወይ ከዓ ከቢድ ዝኾነ ውሳነ ወሲኑ ኣሎ ውፅኢት ናቱ ብሕጂ ኢና ክንሪኦ ንኣሜሪካ ድዩ ከተንስኣ ወይስ ንቁጠባ ዓለም ብምሉእ ይክርብሽ one thing is for sure ቻይናውያን ነዚ ተዳልዮምሉ ከም ዘለዉ ብኩሉ መንገዲ ዝንገር ዘሎ ኤውሮጳ ግብረ መልሲ ክቡ ምዃኖም እዩ ዝንገር ዘሎ መጀመርያ ሓንቲ ስእሊ ኣብ ሶሻል ሚድያ ሼር ዝገብርዋ ዘለው እዮም ንኣሜሪካ ሜዲና ማጋ ሜክ ኣሜሪካ ግሬት ኣገይን ክብል ከሎ እታ ባንዴራ ድሕዛ ኣብ ቻይና ተሰርሐት እያ ኢሎማ
ሜድ ኢን ቻይና ፀጉሩ ንባዕሉ ሜድ ኢን ቻይና ኢሎሞ ክዳን ተኸዲንዎ ዘሎ ሜድ ኢን ቻይና ካምቻ ተኸዲንዎ ዘሎ ሜድ ኢን ቻይና ሜድ ኢን ቻይና ጫማ ተኸዲንዎ ዘሎ ኩሉ ነገር እቲ ዝብሎ ዘሎ ሲ ሜድ ኢን ቻይና ዝብል ተኸዲኑ ንቻይና ከውድቕ ኢሉ ዝፍትን ዘሎ መራሒ ብምባል ኣብ ሶሻል ሚድያ ዝዝርዎ ዘሎ ሚምስ እዚ ብሓፈሻ ዶናልድ ትራምፕ አንቂዱ ተበጊስሎ ብቁጠባ እዚ ዝያዳ ንቻይና ክሃርም ይሰብ በነሩ ግን ንምሉእ ዓለም ክሃርም ንሪኦ ኣለና ኤሮፓስ ከንታይ ኢሎም tariffs, the opposite of what we wanted to achieve. The tariffs will also hurt consumers around the world. It will be felt immediately. Millions of citizens will face higher grocery bills, medication will cost more, as well as transportation. Inflation will go up, and this is hurting in particular the most vulnerable citizens. All businesses, big and small, will suffer from day one. From great uncertainty to the disruption of supply chains, to burdensome bureaucracy, the costs of doing business with the United States will drastically increase. And what is more, there seems to be no order in the disorder. ከም ትሪእዎ ዘለኹም ደጋጊማ ትዛረብ ዘላ ዶናልድ ትራምፕ ዝገብሮ ዘሎ መንገዲ መሪፅዎ ዘሎ ውሳኔ ወሲድዎ ዘሎ ስግምቲ ብጣዕሚ ሕማቕ ንኩሉ ክርብሽ ዝኽእል ንኩሉ ክብፅብፅ ዝኽእል ብፍላይ ድማ ነቲ ኣብ ሰንኮፍ ዝነበረ ኣብ ትሑት ደረጃ ናይ መናብሮ ኣብ በዳሂ ሂወት ንዝነበረ መሊሱ ዘፅድፍ ወላ እውን ኣብ ኣሜሪካ ንዘሎ እዩ ኣብ ኣሜሪካ ዘሎ ተራሰብ ሰሪዑ ዝነበረ መናብሮ ክኸብር እዩ መናብሮ ክኸብር ክጅምር ከሎ እንታይ ክኸውን እዩ ደሞስካ ካቢድ ንኣፍ እንተነርካ መሊሱ ዝገደደ ይፅበየካ ኣሎ መድሃኒት ክኸብር ክእል ንኣብነት ትዝዓበየ ፀገም መድሃኒት ታሪፍ ተተወሲኹሉ ሓደ ካብቲ ጅባ ሰብን መናብሮ ሰብን ዝህግግ ነቲ ጥዕና ዘይብሉ ኩል ስራሕ ክሰርሕ ዘይክእል መድሃኒት እናገዘ ዝነብር ታሪፍ ድሕሪ መፅዎ እቲ መድሃኒት ክኸብር እዩ ሕራይ እቲ ቡን ንገዝኦ ዝነበርና ካፕቺኖ ንገዝኦ ዝነበርና ታሪፍ ስለ ዝወስኾ ክንገድፎ ንኽእል ኢና ምክንያቱ እዚ ደስታ ኢልካ ትገዝኦ ንብረት እዩ መድሃኒት ኮይኑ ትገዝኦ ግን ክትገድፎ ይኮንካን ስለዚ ነቲ ኢንዲስፐንስብል ወይ ክትገድፎ ዘይትኽእል ዓይነት ነገራት ታሪፍ ክውስኸሉ ከሎ ነቲ መናብሮኻ ኣመናይ ከቢድ ዝገብሮ ኣብ ዘይተደልየ ዕዳን ዕንዲዳን ድማ ዘውርደካ እዩ ስለዚ ኣገይን ዶናልድ ትራምፕ መሪፅዎ ዘሎ ነቲ ቁጠባ ናይ ዓለም ኣመና ክርብሽ ዝኽእል ምዃኑ ብኩሉ መንገዲ ፍሉጥ እዩ ብሓፈሻ እዚ ንሪኦ ዘለና ድማ ንቻይና ጥራይ ከምኡ ክገብር እዮም ኤሮፓ ተፀቢዮም ነይሮም ገስወት ዶናልድ ትራምፕ ሓንቲ ፅብቕቲ እንተላቶ እዚኣ እያ ሓንቲ ፅብቕቲ ናይ ዶናልድ ትራምፕ ንኩሉ ብሓንቲ ጭጉራፍ ክቕጥቅጥ ዝደሊ ክቕጥቅጥ ዝመርፅ መራሒ ስለ ዝኾነ ጥራይ እዩ ሕጂ ናብቲ ካልእ ፖለቲካዊ ጉዳያት ክንሰግር ምክንያቱ ታሪፍ ዝዓበየ ቶፒክ እዩ ብሕጂ ድማ እናተኸታተልና ክንከይድ ስለ ዝኾና now let's go to another topic. Most games have two parts. First is your main mission and the second is your side quests. President Donald Trump already has a lot of main missions, like his liberation tariffs and his peace pursuit in Ukraine. We've talked a lot about his main mission, so tonight we are talking about his side quest. And that is a nuclear deal with Iran. Remember, Trump himself walked out of that deal in 2018, but now he wants to sign a new one, presumably a better one. But he's not asking Iran to begin talks, he is threatening them. Let me quote what he said last week. If they don't make a deal, there will be bombing. It will be bombing. ሕጂ እንታይ ኢና ንሰምዕ ዘለና ዶናልድ ትራምፕ ንኩሉ ነገር ብሓይሊ እዩ ክገብሮ ዝፍትን ዘሎ ማለት ክሳብ ሕጂ ብትክክል ቻለንጅ ዝገበሮ የለን ምክንያቱ ንኣሜሪካ ፊት ንፊት ገጢምካ ቻለንጅ ትገብረሉ መድረክ ኣይበፅሐን ኣሎ ጥራይ ዘይኮነ ከዓ ንረብሓ ናይ ዝኾነ ይኹን ኣካል እውን ኣይኮነን ማለት እንታይ ክትረክብ ኢኻ ምስ ኣሜሪካ እቶም ሓያላት ራሽያ ምስ ኣሜሪካ ብኢዳ ኣዙር ኣብ ዘመነ ጆ ባይደን ኣብ ዩክሬን ነዊሕ ገጢማ ሕጂ እውን ይቕፅል ኣሎ ትግጥም ወላ ሓንቲ ኣሜሪካ ተሳዒራ ኢና ክንብል ንኽእል ስለ ተሳዕረት ሕጂ ኣሜሪካ ግን ስዕረታ ዘሰክፍ ኣይኮነ ምክንያቱ መራሓ ክትቅይር ከላ ኣነ ይኮንኩን ተሳዒራ ኣሜሪካ ይኮነን ተሳዒራ ጆ ባይደን ተሳዒሩ ኢልካ ክሸጦ ስለ ትኽእል ስዕረት ተርጂኹምኒ ሕጂ ስዕረት ኣብ ዩክሬን ዘጋጠመ ጆ ባይደን ሕማቕ ስለ ዝነበረ እምበር ኣሜሪካ ሕማቕ ስለ ዝነበረት ኣይኮነን ብምባል ዶናልድ ትራምፕ ሓድሽ ሪፓኬጅ ገይርዎ ክቕፅል ንሪኦ ኣለና ብግምጣሉ ሕጂ ድማ ንኢራን ተመሳሳሊ ከምኡ ድማ ናብ ቻይና ክልትዩ ዓይነት ናይ ቁጠባ ጥራይ ዘይኮነስ ናይ ወታደራዊ መፍርራሕ ድማ ንርኢ ኣለና ማለት እዩ the likes of which they have never seen before. So Trump is threatening to ንኢራን ኣብ ዝሓለፈ ኣብ ገለ ርኢና ነርና ንኸውና ናይ ኒውክለር ዲል እንተዘይገይሮም ብርቱዕ ስጉምቲ ክወስድ ዘለዎ ምዃኑ ይነግር ኣሎ bomb Iran.
And it's not just empty talk. The US has moved B-2 bomber planes to Diego Garcia. Take a look at these satellite pictures. You can see at least 6 B-2 bombers. These can carry the heaviest American bombs and nukes. Weapons that can strike targets deep underground. Targets like Iranian nuclear sites. And now look at the location. Diego Garcia is a joint US-UK base in the Indian Ocean. It's around بعفشا كم دريو زلنا 3,900 kilometers from Iran. Trump is also moving warships to this region. One aircraft carrier is already بعفشا تي زقبر زلو نيران عبي مفرره كتوا نيران كحرما خمزغل از قدايزي سيريس لكري وكم زلوهم يمزن اقرم زلو سلازي مس ايران كوينات كقاطم كم زغل زبل calculations بزي سفح من قد يزرب علو مس ايران ناب حدا وتهدراوي سقمتك خيط كم زغل نعلم ملو بقطباوي سقمتي إنا ربش خلو كتب عالمنا ربش خلو at the same time مس إيران جنب فلوي وتهدراو سقمت خوست كم زدلي دي نقرالو هذا بلولي أتي أنا أمريكا عندها كايدا زيد ما أمريكا ناب حدا جان عالمنا توسد الله خنبل كلنا كابزيرو تبقيسنا عم زي كنا هنفلتو. Is putting theory into practice. It's preparing for reunification with Taiwan, carrying out live simulations of a full-scale invasion, preparing to crush any resistance once and for all. The Chinese military, in fact, has just a short while back wrapped up the drills, saying it was aimed at paralyzing Taiwan and sending out a message to the US and Japan. كالاي دي حتو ناي فيتنام نبلو زلنا حتو ناي فيتنام دما نو حتو ناي تايوان زبال دما ناب كوينات قصو كخيط كم زخل ميديا ناي عالم بيمان نساقامن بزعبو بزي سفح من قد يزاربالو حجي أمريكا أبز حجي كونتات نزو خلو كد قبرو أي تخلني زبلاكا maybe na America kaida zay marayin zay China conducted a second day of military drills around Taiwan. According to Beijing, it completed all designated tasks, including practicing hitting key ports and energy sites. China claims democratically run Taiwan as its own, and the surprise exercises were even criticized by Washington as intimidation tactics. كم نريو زلنا زي بزي سفحة ميدياتات بيمانن تساقامن كافرز قبرو زلويو حتو ناي تايوان زخوون زلو ناب كال زي تدليا كوينات خيط كم زخلن تايوان نيكست يوكرين كتكون كم تخل بزي سفحة من قدي نعوز الرقاقز كنتا نرلنا يقداس ولا كو أمريكا نتايوان كم يوكرين كتقبرات حسبت لا تشاينا جن كم راشا أكت تقبر دليت يبلان راشا أب كوينات نسلست عمد كيدالا تشاينا جن أب حتى ناي تايوان قداي نسلست عمد أب كوينات كتاوتو دليت يبلان سلازي كل تي تقبرو زلا ترينينج تايمز بلو زلو أبز حس رقزي نتي تايوان زبال كتعبتو خم تخل انت خوني ناي تشاينا من رجع زلو بزي كوينات نتايوان كتوزدها تدل زلا بزي كوينات تايوان زبال رايوو تشاينا بس أقام زلو هاقريو تايوان زبال دسيتيو إزي دسيت زي حدا كابتي هذا سيت ناي تشاينا تراي ديكونا بتاريخ سي إزي دسيت زي نأمريكا تزبلز أما السارعي نتشاينا كل جزء حشوية ناي كوينات مفتاري مخنياتو إزي دسيت زي عند حري تشاينا ناتايو كملو لاو مريتاي زفلت أمريكا كلها يتقبليو بزحات هاقراتني علم أرجع تسعة همشن هاجرتنا علم 9 ممكن بالغلينا تايوان أكلنا تشاينا مخانني أمنه جن أبتي بوليتيكا جن دوجو كوس أوتي فتنو نزات تايوان تبهال دسيت ندحري وسيدوم ما تشاينا انتهي كقاطن فلتكم الله دحري زول لافتي بحري نتشاينا محز أرسل تقيمهم زلوا بمولو تبحري دما ناتا كوني سلازي اتتعاطي أتو زلا ما تنفس قرروك عصواز فتنو زلوا بز مغنيات زي نسوون كخفاس سلازغل زبالة عدل كفترة لهم سلازغلي سلازي حتى ناي تايوان حتى ناي جدا كقاطم زغليو انتز بخينات انتز بسلامة من قدي ناي جدا كقاطم زلوا قداي مخاني زنقر اوكي نغطى انتهيت بهذا. We now bring in our former Hong Kong correspondent Oliver Farry for more. Oliver, is this an escalation from China? Well, it's an escalation in the same sense that every time China carries out these exercises in the vicinity of Taiwan, it's an escalation. It certainly does not mean an invasion is around the corner, despite the opinion of many Western analysts that Xi Jinping has instructed the military to retake Taiwan by 2027. Is not a new city. It's not a data center or a power plant. This is China's new military command center, a 1,500-acre military complex designed to survive nuclear strikes, coordinate invasions, and outlast any enemy. The Pentagon, America's iconic defense headquarters, covers 148 acres. What China is building here is 10 times larger. Satellite images from February. انتهي نريلنا زيتري نريو زلنا ناي تشاينا بنتاغون ناي تشاينا يكون بلا نخل زنتاي مالتيو بحفشة تشاينا ني أمريكا نكت حلفا ويو نكت ودادرا زي كون علامة
ዶሚኔት ንክትገብራ ይትዕላ ማናታ እዚ ድማ እቲ ናይ ታይዋን ዶ ናይ ትሬድ ዎር ዶ ናይ ገለዶ ዘብል ዘሎ ተራ ዘረባ ኣይኮነን እቲ ናይ ቻይና መደብ ወይ ካ ፕላን ንኣሜሪካ ሕልፍ ምባል ኣይኮነን ንኣሜሪካ ኣፀቢዕካ ምዕፃፋ ስለ ዝኾነ ሚኒስትሪ ምክልኻል ናይ ኣሜሪካ ኣብ ዓለም ትዝዓበየ ሚኒስትሪ ምክልኻል እዩ ፔንታጎን ዝበሃል ኣዝዩ ሰፊሕ ቦታ ዳርጋ ብናይ ኤውሮጳ ስታንዳርድ ከተማ ክትብሎ ትኽእል ኢኻ ናይ ቻይና ሚኒስትሪ ምክልኻል ዝገብርዎ ዘለዉ ድማ ክንዲ 10 ናይ ፔንታጎን ዝኸውን ስፍሓት ዘለዎ ርቀት ናቱ ድማ ናይ ኣሜሪካ ፔንታጎን ኣብ 1945 ተሰርሐ እዩ ቅድሚ ኦልሞስት 70-80 ዓመት ተሰርሐ እዩ እዚ ግን ኣብ 2025 ይስራሕ 25 ሕጂ ይስራሕ ዘሎ ስለዚ ሌተስት ስቴት ኦፍ ዲ አርት ቴክኖሎጂ ዘለዎ ቻይና ነዚ ንምግባር ገጅፍ ባጀት ብዝሰለጠ መንገዲ እንኳን ላይ ኒውክለራዊ መጥቃዕቲ ክረኽቦ ከም ዘይክእል ገይሮም እዮም ሰርሕዎ ዘለዉ ስምዑ ሕጂ ናይ ብሓቂ ዘገርም ኩነታት ኢና ክንሰምዕ Satellite images from February 2025 show over 100 cranes operating simultaneously, a construction unseen since China's Three Gorges Dam. But this isn't for clean energy or transportation. Every bulldozer, every steel beam is part of a single goal, creating the most advanced military command hub in history. The Pentagon, built in 1943, houses 26,000 employees across 6.5 million bulldozer. Every steel China is proving to the world they are capable of هذا عب نجر لعلمان نم هجر كل تسرح وزلوا تتغرسي توداداري كم زي بلو جيرم يمسرح وزلوا تقدم كاب أوروباويان يقدحوا كاب أمريكاويان يقدحوا نبل ليرنا حجكن تقدحوا أنت اليوم ون تقدحوا لزخول أكل يلوم مخنياتو تسرح وزلوا تكنولوجي قد محجي زقات ما يكونن سلازي تشاينا أبحنقلهم كتر هذا كم زخون تردي ومالو كل تسرح وزلوا infrastructure تتغرس عند حرقينه أبكال زي تسرحيه سلازي تشاينا is pioneering ነገራት ከም በሓድሻት ሰርሖም ዘላ በኻላ ዘረርባ ካብ ናቶም ፋንታዚ ካብ ናቶም ኢማጂኔሽን ዝብገስ እምበር ካብ ጃፓን ድዩ ካብ ኣሜሪካ ድዩ ካብ ኤውሮጳ ክቐድሑ ይክእሉን እዮም ምክንያቱ እዞም ነገራት እዚኣቶም ኣብ ኤውሮጳ ስለ ዘየለዉ ብዕቤቶም ብስፍሓቶም ብኮምፕሌክሲቲ ናቶም ኣብ ኤውሮጳ ይኹን ኣብ ኣሜሪካ ዘየለዉ ነገራት ስለ ዝኾኑ ቻይና ኣብ ናቶም ሓንጎል ኣብ ትሕቲ ቅርፂ ናቶም ኣብ ቴክኖሎጂ ናቶም ቁፅሪ ሓደ ከም ዝኾኑ ተረዲዎም ኣለዉ ስለዚ እቲ ቻለንጅ ምስ መን እዩ ምስ ነፍስኻ እዩ ነቲ ስኻ ዝገበርከ ከመይ ጌርካ ካብኡ ዝበልፅ ትሰርሕ كمي جير كانت تسخر ريكارد سبر تجبر كايو كاوز بلا ريكارد تمحيشو سلازي اتجايمنا تشاينا مس تشاينا يخوين زلو اذا خانتاي يفطر لهم زلو مليسكا نام نفسك نختامن نخالك تقدح كاب كال نختري كاب كال نختمت كاب كال اكسبرتاج دلنيغا واي نسخات تبلاسكا تخينكا مس نفسك غويا سلازي اذا انت يفطرلكا كونفيدنس لك مالك كل غزي انا يزبلص اسرح زبل حنقول زلو سايكولوجيكال ادفانتج زلو زبلص انا خسرح تقول له مالتي أزين رياض لنا التكنولوجي أبكل عوديو أو تدروا عود الحري صبوت خير اللخا كفتو تدروا عود زوج تكنولوجي نفس فيلاوي تكنولوجي زخي أبتس فيلاو تكنولوجي صبوت خير اللخا التنسي فيلاو تصرح زلخا درونات أو تدروا كتر مكايخل انتهي زريكا innovation فترة ونت تمركز زخي كتبا أبكل عودي زعوات رديهم لهم أب حدا فترة حدش نقدر كتفتر كلها جونو تنسخات فترة زلها أب كلا عودة دماغ تغ مكاسة لزخل ناي فترة ونت بهلن أكايدا نحنسا مساتو أبتاجر تطوق كتب بلا يتخل نغا هجي كتسأل حدش نقدر أب تشاينا وين نريا زلنا أب كلا علم يلن بيمان تسقى من نريا زلنا حدش نقدر مالت ني تشاينا نمن عاد ويون تشاينا وين لعلن ممتع يكونن كتسأل حدش نقدر كنرخلنا أبزوان زي كاب تشاينا يدمت زلو إزغا حدا جزء ويكل تجزء زقات ما يكون like literally every day نريو زلنا حدش نقدر كاب تشاينا يدمت بس نابزي has achieved a significant milestone in the development of flying taxis. Regulators in China have approved 2 companies to operate autonomous passenger drones commercially, marking a major step towards commercializing flying taxis. In fact, China has issued its first ever operation certificates for autonomous passenger drones. The air operator certificate will allow the 2 companies to operate. I mean, every day is China is every day another amazing history is happening. نفسه كما عتي زبرقات الصحيح بتاعنا فلوي نقدر نسمع لنا. إذا كمان جورجيا ملو ساعات أطفيا يكونوا زكاتلهم زلوا. like up to mainstream media كما تقول ترى يزري زلوا بر نتشاينا بفلوي تراك قبر زعل صدايكم كنانه. جزية سلزي بالله نقول لنا تشاينا ترى فوكس كبر ملو عالم كتر مثل زدلي. إذا تري وزلهم
ብዙሓት ሃገራት ታክሲ ናይ መሬት ዓይነት መኻይን ንእቱ ናይ ኤሌክትሪክ ካር ንእቱ ናይ ነዳዲ መኻይን ንእቱ ናይ ኣሜሪካ መኪና ንእቱ ናይ ኤውሮጳ ኢሉ ዲቤት ኣብ ዝግበረሉ ዘሎ ናይ ሰማይ ታክሲታት የታታትው ኣሎ ክልተ ካምፓኒታት ኣብ ቻይና ላይሰንስ ተዋሂቦን ኣሎ እንታይ ማለት እዩ እዘን ድሮናት ዝኾና ነፈርቲ ታክሲየን ከም መኪና ግን ንሓፂር መንገዲ ክኸዳ ዝኽእላ እንተደሊኻ በዓልካ ትዝውረን እንተደልየን ድማ በዓለን ክወስዱኻ ኣውቶፓይሎት ክወስዳኻ ዝኽእላ ልዕሊ ኩሉ ድማ ኣብ ትራፊክ ጃም ዘለዎ ቦታታት ብፍላይቲ ሃይ ኤንድ ዩዘር ማናጀራት ድዮም ዓበይቲ ቢዝነስ ፒፕል ካብ ሓደ ቦታ ናብ ሓደ ቦታ ብመኪና ክኸዱ ተኮይኖም ትራፊክ ጃም ክሕዞም ይኽእል እዩ ምክንያቱ ፅርግያ ናቶም ስለዘይኮነ ንኩሉ ስለዝኾነ ፅርግያ ስለዚ እዚ ዓይነት ቴክኖሎጂ ነቲ ትራፊክ ጃም ንምፍታሕ ኣብ ታራ ክህልዎ እዩ ምክንያቱ ብሰማይ ዘሎ ነገራት ዝሰፍሐ ስለዝኾነ ሓደ ፅርግያ ይኮነ ዘለካ ዝዓበየ ቦታ ክትጥቀም ስለትኽእል ኣብ ሰማይ ኣመና ንላዕሊ ተደይብካ ምስ ነፈሪ ፀገም ክፈጥር ግን ኣብ ሎወር ትሕት ዝበለ ደረጃ ናይ ሰማይ ንኣብነት ባሕሪ ብዙሓት ከተማታት ናይ ዓለምና እንተሪኹመን ኣብ ውሽጠን መንጎን ዝሓልፍ ውሕጅ ኣለዎ ሩባ ኣለዎ ወይ ገለገለ ፈለግ ኣሎ ነዚ ፈለግ እዚ ቢንቶታት ጌርካ ሰግሮ ኩሉ ግዜ ቢንቶታት ድማ ከም ንፈልጦም ትራፊክ ጃም ዘለዎም ቦታታት እዮም ስለዚ ካብ ሓደ ጫፍ ናብ ካልእ ጫፍ ንኽትከይድ ኣብቲ ቢንቶ ክትከይድን ገለመለን ካብ ትኾን በዘን ጌርካ ዘን ታክሲ ፍላይ ጌርካ ፍላይ ኦቨር ጌርካ ኣብታ ኔክስት ነጥቢ ኣብ ውሽጢ ደቃይቕ ክትከይድ ትኽእል ኢኻ ኖርማሊ ትራፊክ ጃም ይኹን ካልእ ፀገም ኣይፈጥረልካን ስለዚ እዚ ፕሮዳክት እዚ ኦልሬዲ እዚ ቴክኖሎጂ እዚ ኢኖቬሽን እዚ ሓደ ዓብይ ኣስተዋፅኦ ክገብር ዝኽእል ምዃኑ ንሪኢ ኣለና ብፍላይ ኣብተን ቢዝነስ ሃብት ዝኾና ኣብ ሎንደን ድሮ ነዚ ዝመስል ቴክኖሎጂ ኣብ ቀረባ ክተኣታተዩ ዝኽእል ዝብል ሓበሬታ ርየ ነይረ ኣብ ቻይና ኻ ምስቲ ብዙሕ ህዝቢ ዘለዎ ምስቲ ናይ ቢዝነስ ቫይብ ዘለዎ ምስቲ እንታይ ሽሙ ዘለዎ ብዙሕ ሰብ ግድን ክህሉ ብዙሕ መኻይን ክህሉ ብመካይን ጥራይ ክትከይድ ኣይትኽእልኒ ኢኻ ስለዚ ዋላ ክንዲምንታይ ኤሌክትሪክ ካርስ ጌርካ ዋላ ሰልፍ ድራይቪንግ ካርስ ጌርካ ነቲ ትራፊክ ጃም ናይ ፅርግያ ክትቀይሮ ኣይትኽእልኒ ኢኻ ስለዚ ዲስ ኢዝ ሬቮሉሽነሪ ቴክኖሎጂ ኣነ ክሪኦ ከለኹ ነቲ ዘሎ ፀገም ኣብ መፍታሕ ዓብይ ኣስተዋፅኦ ክገብር ዝኽእል እዩ ንስማዓየ ንሽ Has issued its first ever operation certificates for autonomous passenger drones. The Air Operator Certificate will allow the two companies to operate EV tools for commercial. The low altitude carrier has a carbon fiber body and is fully electric. The flying taxi is capable of flying autonomously. In other words, it does not require a pilot to fly. The flying taxi can carry two passengers. كم نريد لنا از تكنولوجي زي أقدس تكنولوجي ني جايبنا علمنا دما أتصبغ كغير زخل مخانز نقرر لزليو I'm pretty sure أبكربا أبزن هجرات عرب بزسف حكر كم زخل معناته نزع عينت بعد دبي ترجعت تاريخ حيوت على لا كم حدا سايد نبتخال سايد كتسجر كنا منتهي جزيان قلبتن جزية كم زوج ذلك بسحي ترافيك جام زلو قالك طريق على دبي إذا تكنولوجي زي بزغل تفكعت كم زغلابو ببزح كتكامو لخم زخلو دما يردعك معناته أتي شيخ زايد رود زبال تراي ناخذ صقرو كندي جزية خاطة باخن just كاب حدا destination أبكال destination كتكيد نعملو معلتي حتى يقونا كاس لذي this is going to be a remarkable technology نحن دما نتخطاتلنا أقدس تكنولوجينا عالمنا نبي كم تخيز لا كنا نقولكم كفتنينا دقفكم هابو حق زيكم نابلكم حجنا بتنايزو بانا كنسجر مجمريا بزز كبر زلو مناورا ማለት የቀይ ባህር ንጉስ ነች በመባለው የምትታወቀው ከጥንት ጀምሮ ታሪኳ፣ ስልጣኔዋ፣ ንግዷ ሁሉ ነገር ከቀይ ባህር ጋር የተሳሰረ ነው። ኢትዮጵያ ደግሞ አሁን ባለችበት ሁኔታ ላይ 130 ሚሊዮን ህዝብ ተከታይ ያላት በዚህች ሀገር ውስጥ ከዛ አልፎ ኢንቨስተሮች እየመጡ ነው፣ ቱሪስቶች እየመጡ ነው። እጂቲ ዓብዮም ንሽተዮም ምሁሮም ዘይምሁሮም everybody ብዛዕባ ሕቶ ናይ ባሕሪ ፕሮፓጋንዳ ምግባር ሓንሳብ ጥራይ ዘይኮነኻ በቲ ኣሽሓት ናይ ፕሮፓጋንዳ መሽንስ ናቶም ነቲ ዝግበር ብዝተፈላለየ መልክዕ ናብ ቲክቶክ ድዩ ናብ ኢንስታግራም ድዩ ናብ ትዊተር ድዩ ናብ ገለ ድዩ ናብ ኩሉ ኣብ ፕሮፓጋይት ኣብ ምግባር እዮም ዘለዉ ብፍላይ ድማ እዚኣ ስእሊ እዚኣ ኣብ ሶሻል ሚድያ ብብዝሒ ትዘውራ ኣላ ንሳ ድማ ከም ትሪእዎ ዘለኹም መበል 70 ዓመት ናይ ኣብዪ ኣሕመድ ስለ ዝኾነ ኣብ መበል 70 ዓመቱ ሓደ ካብቲ ዓብዪ ፕሮፓጋንዳ ዝግበረሉ ዘሎ ከም ትሪእዎ ዘለኹም መርከብ ሒዞም ኣብቲ ስቴድዮም ኣብ ብዙሓት ከተማታት ናይ ኢትዮጵያ ጎስጓስ ይግበር ከም ዘሎ ኣብዪ ኣሕመድ እቲ ባሕሪ ክመልሰላ ዝኸኣለ ቀይ ባሕሪ ናብ ኢትዮጵያ ክመልስ ዝኸኣለ መራሒ ዝብል ሽም ንምድፋእ ኣብ 2015 ምርጫ ክካየድ እዮም ዝብሉ ዘለዉ ስለዚ እቲ ምርጫ እኳ ፍሉጥ እንዲመን ከም ዝዕወት ኣቦ ከም ዝኾነ ከመይ ገይሩ ይምረፅ ግን እንታይ ዓይነት ሕፅበት ኣእምሮ ክገብር ክእል ኣብቲ ሕብረተሰብ
ብዙሕ ፑሽ ክገብር ምዃኑ ንሪኦ ኣለና this is another thing ፈለው ክንገብሮን ክንከታተሎን ዘለና ኣብዚ እዋን እዚ መበል 70 ዓመቱ በዚ ናይ ኣጀንዳ ናይ ባሕሪ ዝያዳ ሓደ እቲ ኮሪዶር ልምዓት ዝብል ብዙሕ ለውጢ ገይረ ኢሉ ክፍክር ከሎ በቲ ካልእ ድማ ናይ ኣፍደገ ባሕሪ ቀንዲ እቲ ውሽጣዊ ጉዳይ ውሽጣዊ ፀገም ናይ ኢትዮጵያ ኣፍደገ ባሕሪ ስለ ዘይብልካ እዩ ኣፍደገ ባሕሪ ተትረክብ ኩሉ ሽግራትካ ምተፈትሐ ስለዚ ኣብይ ኣሕመድ እንታይ ዝብል ዘረባ እዮም ዝዛረቡ ኣብ ፅሑፋት ናቶም ዝጥቀምሉ ማለት እዩ ንሃይለ ስላሴ ንኣባይ ሓሳብ ዘንቀደ መለስ ዜናዊ ድማ ነቲ ሓሳብ ኣብ ግብሪ ስጉምቲ ዝወሰደ ክኸውን ከሎ ሃይለ ማርያም ኣብ ድማ ሓደ ነቲ ኣባይ ዝወድእ ክኸውን ከሎ ልዕሊ ኩሉ ግን ቀይሕ ባሕሪ ዝመለሰ ዝብል ሌጋሲ ናቱ ክኸውን ሕልሚ ከም ዘለዎን ንሳን ተገይሩ ድማ ንጉስ ክገብርዎ ከም ዝኽእሉ ምክንያቱ ንባሕሪ ዝመለሰ ንጉስ ንክኸውን ዝበለፀ by the way ኣብይ ኣሕመድ ንጉስ ኣብ ርእሱ ዝኣተወ ኣብቲ ሳይኪ ናቱ ዝኣተወ ምዃኑ እቲ ንጉስ ምዃን ርኢና ኣለና I mean this is not a secret ፓላስ ሰሪሑ ኣሎ ናይ ንጉስ ፓላስ ሰሪሑ ኣሎ ኢማራት ምስ ገዳ ኣብቲ ንጉስ እንዳ ንጉስ ምስ ተቐበልዎ ከምኡ ዓይነት ክሰርሕ ኣለኒ ኢሉ ካብ ዋይት ሃውስ ናይ ኣሜሪካ ዝዓቢ ፓላስ ሰሪሑ ኣሎ ጀነራሊ 4 ዓመት ን5 ዓመት ዝተመርፀ መራሒ ክንዱ ገንዘብ ኣብ ፓላስ ኣይጥፍን እዩ ብፍላይካ ከምዚ ዓይነት ሰብ እዚ ዓይነት ሰብ ግን ኮለጌና ኩሉ ነገሩ ንጉስ ክኸውን ሓሳብ ስለ ዘለዎ ንኩሉ ነገር ኣጥፊዩ ንጉስ ክኸውን ከም ዝሓስብ ዘሎ ኢትዮጵያውያን ግን ኣብ 7 ዓመቱ ዝረኣናዮ እንታይ እዮም ዝብሉ ዘለዉ ቁፅሪ 1 ሲቪል ዎር ኩናት ሃትሕድ ካብ ዝመፀላ ክሳብ ሎሚ ኢትዮጵያ ካብ ኩናት ሃትሕድ ክትወፅእ ኣይከኣለትን ባይ ዘ ወይ ኣብይ ኣሕመድ ኩናት ሃትሕድ ጠጠው ከብለ የብሎምን ኣብ ዝቐረባ ንፓርላማ ቀሪቡ ኩናት ሃትሕድ ንሓትሕድና ምቅትታል ባህሊ ናይ ኢትዮጵያ ኢልዎ ኣነ ኮንኩን ጀሚረዮ ካብ ጥንቲ ኢትዮጵያ ኩሉ ግዜ ምስተቃተልና ኢና ኢልዎ ደናቁር ስለ ዝኾነ ኣብቲ ህዝብና ድንቁርና ስለ ዘሎ ንሓትሕድና ምቅታል ኣካል ናይቲ ሳይኪ ናትና ኣካል ናይቲ ኣተሓሳስባ ናይቲ ኢትዮጵያ እዩ ብምባል ነቲ ዘሎ ኩነታት ክቕይሮ ዘይኮነሲ ከም ንቡር ጌርና ንውሰዶ ብምባል ተዛሪብዎም ነይሩ ሕጂ ኣብ ካልእ ግዜ ሜይብ ኣብ ሓደ ቦታ ነይሩ ኸውን ሲቪል ዎር ሕጂ ኣብ ኩሉ እዩ ዘሎ ናይ ኣምሓራ መግለፂ ዝርከቦ ኣይኮነን ምክንያቱ ጭብጢ ብጭብጢ ክንዛረብ ስለ ዘለና እቲ ሲቪል ዎር ብዝተፈላለየ መልክዕ ክትገልፆ ትኽእል ኢኻ ከምዚ ዓይነት ሲቪል ዎር ግን ኣብ ኢትዮጵያ ተራእዩ ይፈልጥን እዩ ኣብዚ ረእይዎ በኩረና ዝበሃል 33 ሰብ ኣብ ክልል ኣምሓራ ኣብ ማእከላይ ጎንደር ማለት እዩ ብድሮን ተቐቲሎም ኣሚን ከምዚ ዓይነት ዜና ብዓለማ ይረአን እዩ ሲቪላውያን ብድሮን ተቐቲሎም ዝበሃል ዘረባ ይትሰምዐኒ ካብ ካልእ ዓለም መይቢ ኣብ ዩክሬን ኢኻ ክትሰምዕ ትኽእል ራሻ ገለ ክትገብር ከላ ሲቪላ ወይ እውን ዩክሬን ገለ ትሕቲ ቅርፂ ንራሻ ክትሃርም ሲቪላውያን ተቐቲሎም ክትብል ትኽእል ኢኻ ኣብ ኖርማል ሃገር ድሮን ሲቪል ቀቲላ ዝበሃል የለን ከምኡ ዜና ብዓለም I don't understand it why እዚ ዓብይ ሄድላይን ክኸውን ዘይክእል ተርዲኹም ኣለኹም ኣብ ኤርትራ ገመል ኣብ ከተማ ሸይኑ ዜና ንሜይንስትሪም ሚድያ ተርዲኹም ኣብ ኤርትራ ንእሽተይ ነቓዕ ኣብቲ ሜይንስትሪም ሚድያ ዜና ዓብይ እዩ 33 ደቂ ሰባት ብድሮን ተቐቲሎም ግን for some reason ኣብ ቢቢሲ ወይ እውን አልጀዚራ ዜና ኣይኮነን ትሪእዎ ኣለኹም እቲ ዳብል ስታንዳርድ this should have been the headline everywhere ምክንያቱ የስ ሓደጋ መኪና ወይ ገለ ቀትለካ ኸል እዩ ሓደ ሰብ ግን ድሮን ናይ 21 ክፍለ ዘመን ተጠቂሙ ኣብ ህዝቡ ኣብ ውሽጢ ሃገሩ ብድሮናት ብሚሳይል ገይሩ 33 መጀመርያ ግዜ ኣይኮነን እዚ ናይ መወዳእታ ድማ ኣይኮነን ቀፃሊ ዝጥቀም ዘሎ እዚ ስለዚ እቲ ሲቪል ዎር ዝበሃል ኣብ ኢትዮጵያ ዘሎ ኖርማል ሲቪል ዎር ኣይኮነን ላይክ ተራእዩ ዘይፍለጥ ዓይነት ብድሮናት ዝግበር ዘሎ ኩናት ኢና ንርኢ ዘለና እዚ ኣብ ኣምሓራ ጥራይ ኣብ ትግራይ ዘሎ ቀውሲ ረእይዎ ካብ 20 ጀሚሩ ክሳብ ሕጂ ጠጠው ኣይበለን ኣሎ the problem is just going again and again የማንን ፀጋምን ዝብል ዘሎ ሓንሳብ ናይ ወርቂ ስርቃ ተኻይዱ እቲ ወርቂ ብጌጋ መንገዲ ስለ ዝወፅ ዘሎ ሓደጋ ኣብ ልዕሊ ሲቪል ወርድ ኣሎ በዚ ቶም IDPs ዝበሃሉ ቶም ተመዛቢሎም ዘለው መግቢያ ኣትዎም ስለ ዘየለ መድሃኒት ኣትዎም ስለ ዘየለ ኣብ ዝኸፍአ ከርፋሕ መናብሮ ኣትዮም ኣለው ይብለካ በዚ ትምህርቲ የለን ባጀት ከምቲ ዝድለ ስለ ዘይኣቱ ዘሎ ሕክምናታት ደሞዝ ኣይረኽቡን እዮም ዘሎ ቤት ትምህርትታት ጠጠው ኢሉ ኣብ ኢትዮጵያ ኣብ ኣምሓራ ጥራይሲ ከባቢ ክንደይ ሚልዮን ህፃናት ካብ ትምህርቲ ጠጠው ኢሎም ኣለው ኣሚን ሲሪየስሊ እቲ ሃገርሲ እቲ ዓለም ነዚ ኢትዮጵያ ዝበሃል ክንዲ ምንታይ ክትፃወሮ ከም ትኽእል ወይ እውን ኢትዮጵያ ንምድሓን ክንዲ ምንታይ ክትከይድ ከም ትኽእል ካብዚ ክትመሃር ኣለካ ከም ኤርትራዊ ኣብ ኤርትራ ዘሎ ፀገምን ኣብ ካልእ ሃገራት ዘሎ ኣብ ኣፍሪካ ዘሎ ፀገምን ብሓደ ዓይኒ ትሪኦን እዩ ዓለም ንኢትዮጵያ ንክተትሕና ወይ እውን ንክሽፍነላ ነዊሕ ኪሎሜትራት እያ ትኸይድ ንኤርትራ ኸ ዋላ እውን ዝበለፀ እናሰርሐት ከላ ንእሽተይ ጌጋ ወይ እውን ጉድለት ተተራእዩ እቲ ጉድለት the biggest mainstream ንኣብነት ሕጂ ኢትዮጵያ
ክትፈራርስ ብሰንኪ ኤርትራ ይኮን ክትፈራርስ ቀሪባ ዘላ ብሰንኪ ውሽጣዊ ፀገማም እዩ እንታይ ክንገብሮ ኣለዎ ብሰንኪ ምስ ኤርትራ ዝግበር ዘሎ ናይ ኩናት ምድላዋት ኢትዮጵያ ናብ ሓደጋ ትኸይድ ኣላ ዝብል ዘረባ ኢኻ ትሰምዕ ስለምንታይ ኩሉ ግዜ ከተሰይጥኖ ዘለካ ኣካል ኤርትራ ስለ ዝኾነ ስለዚ እቲ መንእሰይ ነዚ ክሰምዕ ከሎ ክበርሃሉ ዘለዎ ክርድኦ ዘለዎ ክነቅሓሉ ዘለዎ ነገራት ስለ ዝደልየ ዝገብር ዘለኹ ሓደ ንመለስ ኣብቲ ክልተ ነገር ከረየኩም እያ ኣብዚኣ ኣብ 7 ዓመቱ ኣቢ እንታይ ማዕርግ ከም ዝረኸበ ዝብልዎ ዘሎ identity based violence ዓሌታውነት ኦሮሞ ምስ ኣንፃር ኣምሓራ ኣንፃር ኦሮሞ ተጋሩ ኣንፃር ኣምሓራ ዘለዎም ምትፍናን ትሪኦ ኣለኻ ተጋሩ ኣንፃር ዓፋር ምስ መዳውብቶም maybe ሶማል ኣንፃር ኦሮሞ ዘለዎም ፀገም ናይ መሬት ይኹን ናይ ካልእ ዓፋር ምስ ሶማል ዘለዎም ፀገም ስለዚ ethnic based identity based violence ምቅትታል ገበናት መዓት እዩ ኢኮኖሚክ breakage እቲ ቁጠባ ብሰንኪ ብልሽውና ዝሰበይ ሰብካ ሙሉእ ሕጋውነት ዘይብሉ መንገዲ ኣብ ሽግር ወዲቑ ከም ዘሎ ብዓለም ዝገበርዎ እዩ እዚ ኣነ ዝገበርኩ ኣይኮንኩን ፖቨርቲ ድኽነት ምናልባት ዘለዎ ምቾት ክህሊ ክእል ኣብ ኣዲስ ኣበባ ኣብቲ ሆቴላት ዘለዎ ወይ ገለ ዘሎ ፅቡቅ ክህሊ ክእል እዩ ዝበዝሕ ህዝቢ ኢትዮጵያ ግን ኣብ ዝኸፈ ደረጃ ናይ ድኽነት ከም ዘሎ እዩ ዝነገር ዲፕሎማሲ ኮላፕስ ዲፕሎማሲ ዝበሃል ኣቢ ምስ መን ዲፕሎማሲ ኣለዎ ምስ ወላ ሓደ ዲፕሎማሲ የብሉን ምስ ኩሉ ነገር ምፃሕ ተረ እዩ ኣብ ጉዳይ ናይ ሱዳን መዓት ሽግሪ ዝፈጥር ዘሎ ብየማንን ፀጋምን ምስ ኬንያ የስ ከም ድራማት ከም ተዋሳእቲ ፅቡቅ እዮም ዝኾኑ ግን ብዙሕ ፀገም ኣለዎ ምስ ሶማልያ ኣከመይ ዝበለ ወጥራት እዩ ነይሩ ምስ ጅቡቲ again ጅቡቲ መፍትሒ ክትገብረላ ደልየት ጅቡቲ ዝኣቱ ዝወፅእ ሽግር ኣለዎ ስቲል ይቕፅል ኣሎ ምስ ኤርትራ ድማ ንሪኦ ዘለና ኢና ፎርስ ዲስፕሌስመንት ከምኡ ድማ ኮሪዶር ልምዓት ኢሉ ክንደይ ህዝቢ ካብ ገዝኡ ባዕሉ ዘመዛብሎም ሰባት ኣለዉ ኩናት ዝግበር ዘሎ ኣብቲ ውሽጢ ዓዲ ንብዙሕ ሰብ ገዝኡ ገዲፉ ዓዱ ገዲፉ ከም ዝግዕዝ ብኦሮሞ ይኹን ብገለ ይኹን ኩሉ ግዜ ከምኡ ምስ ኣጋጠመ ኤትኒክ ፍራክቸርስ ድማ ዓሌታውነት ኣብቲ ሃገር ድማ ዓብይ ጥርዚ ደረጃ ደይቡ ከም ዘሎ እዩ ዝንገር ናይ መወዳእታ እዛ ቻርት እዚኣ ኢትዮጵያውያን ሸር ክገብርዋ ርኢ ኣለኹ ኣብ ዘመነ ኣቢ ዝረኣናዮ ነገር እንተሎ እንታይ ዝብል ዘሎ እዚ ቻርታት እቲ ብጫ እንተሪኻዮ ኤትኒክ ክለንሲንግ ናይ ዓሌታት ምጥፋእ ከምኡ ናይ ዓሌታት ጀኖሳይድ ተቐይሕን ብጫን ክልቲኦም ሪኻዮም ካብ ታሕቲ ከመይ ኢሎም ንላዕሊ ገፆም ሹት ይገብሩ ከም ዘለዉ ስለዚ ብዓሌታውነት ዝግበር ዘሎ ፀገም ኣመና እናኸፈ ይኸይድ ከም ዘሎን እቲ ፀገም ናይቲ ሃገር ድማ ሰራውር ዝሰደደ ዳኣ እምበር ብቐሊሉ እንካን ሃባን ኢልካ ክትኣልዮ ትኽእል ነገር ወይ እውን ብሕፅር ዝበለ ንእሽተይ ነገራት ምስ ኣስተኻኸልካ ክስተኻኸል ዝኽእል ነገር ኮይኑ ክስምዓና የብሉን ስለዚ እቲ ሃገር ዘለዋ ፀገም ናይ ብሓቂ ዕምቆት ዘለዎ ፀገም እዩ ክንምንታይ ከምኡ ኢላ ክትከይድ ትኽእል ወይ እውን ክንምንታይ በዚ መንገዲ ከይዳ ክንድሕን ትኽእል ንዓና ዝምልከት ኣይኮነን ኤርትራ ዝከኣላ ሓጊዛቶም እያ ኣብዚ እዋን እዚ ግን ናይ ኢትዮጵያ ፀገም ንኤርትራ ዝምልከት ከም ዘይኮነ ንርኢ ኣለና ብትኽክል እቲ ዘለዎም ፀገም ካብ ባዕሎም ክዛረቡ ከለዉ ስምዕዎም እቲ ኢትዮጵያ በፂሓቶ ዘላ ሽግር ቅድሚ እቲ ናይ ባሕሪ ኢሎም ዘጉርዕዎ ዘለዉ ኣብዚ ዝዛረብዎ ዘለዉ ስምዑ ኢትዮጵያ እንደ ሀገር ልትኖር ትችላለች። የሚቀጥለው 5 ዓመት ነው የማወራው። አሳዛኝ ነገሮች ግን ሊከሰቱ ይችላሉ ብዬ አምናለሁ። አስተያየት ስጡበት። ቦልድሊ ነው የምናገረው። የሚቀጥለው 5 ዓመት እኔ ካሳዛኝ ካታጎሪ የከተትኩት የትግራይ ስንብትን ነው። በነገራችን ትግራይ ልትሰናበትን ትችላለች ብዬ አምናለሁ። ኢፍ አሁንም እንዳልኳችሁ የትኛው ሴናሪዮ ሀፕን ያደርጋል ፐርሰንቴጁ ስንት ነው ምናምን የሚል ውስጥ አልገባው። እንታይ ዝብል ዘሎ እዚ ሕጂ ሓደ ካብቶም ቁርብ ርእሱ ዘለዎም ፕሮፓጋንዲስትስ ናይ ኣቢዩ ኣብ መወዳእታ ኩሉ ብኩሉ ምስ ረኣዩ ትግራይ ካባና ክትግንፀለሉ ትኽእል ተኽእሎ ከም ዘሎ እዩ ዝብል ዘሎ ትግራይ ካብ ኢትዮጵያ ክትእለየሉ ትኽእል ተኽእሎ ከም ዘሎ እዚ ድማ ንሱ ጥራይ ኣይኮነን ካልኦት ኢሊት እውን ዝብልዎ ዘለዉ እዩ ሕቶ ናይ ኢትዮጵያ ክትፈርስ እያ ምባል ከቢድ ስለ ዝኾነ ትግራይ ክትግንፀል ትኽእል እያ ዝብል ዘረባ እዩ ዝስማዕ ዘሎ ኣሚን ኣብ ካልእ ቪድዮ ናተይ ናው ኦር ነቨር ኢለ ነይረ ንትግራይ ሕጂ ወይ ንሓዋር ኣይከውን እዩ እቲ ትግራይ ሃገር እያ ትግራይ ከም ሃገር ክንከውን ንኽእል ኢና ገለ ዝብልዎ ዝነበሩ ቅድሚ ሕደት ዓመታት ቅድሚ 2-3 ዓመት ዝዛረብዎ ዝነበሩ ትግራይ ትዕወት ክበሃል ከሎ ትግራይ ሃገር እያ ክበሃል ከሎ ካብ ልቦም እንተዝኸውን ነይሩ ናው ኢዝ ዘ ራይት ታይም ፎር ዘም ኢትዮጵያ ከምዚ ሕጂ ተዳኺማ ኣይትፈልጥን እያ ከምዚ ሕጂ ፋሕፋሓት ይዋ ኣይፈልጥን እዩ ስለዚ what do they really want
ተጋሩ እንታይም ዝደልያ ብዝዋንዚ ናይ በሐቅ ዲዮም ካብ ልቦም እታ ትግራይ ከም ሃገር ይደልይዋ ነይሮም ወይስ ንስለ መናውራዮም ዝጥቀሙ ነይሮም question comes now ባዕሎም ቀሊዖም ከአሊዎም ከም ዝኽእሉ ኢና ንርኢ ዘለና ሕቶ ናይ ትግራይ ተድልዮ ንዓቢ ማእሲ ነይሩ ምናልባት አንጻር ኤርትራ ክዋግኡሉ ዝኽእሉ እንተዝኾኑ ጥራይ እምበር ኣነ ክንደይ ግዜ ነጊረ እቲ ጂኦግራፊክ ካርታ ናይ ኢትዮጵያ ክትሪኦ ከለኻ ትግራይ ንዓቢ ከተገድሶ ትኽእል ክልል ከም ዘይኮነት ምግንዛብ የድሊ ስለምንታይ ንተጋሩ ገለገለ ሰብ ኣሎ ከምዚ ተጋሩ ክመፁና ወይ ተጋሩ ምሳና ክኾኑ ኢልኩም ትገብሮ እዮም this is not ንኤርትራ ትግራይ መፅያታ ከተምፅኦ ትኽእል ክመፀላ ዝኽእል ፍሉይ ነገር ክህሉ ከም ዘይክእል ርዱእ ጌርኩም ውሰድዎ እዚ ከም ርዱእ ጌርና ንወሰዶ ንኤርትራ ትግራይ ሃልያ ኣብ ጎና ሃልያ ዝመፃ ለውጢ ይኹን ወይ እውን ፅቡቅ ይኹን ሕማቅ ነገር ክህሉ ይክእልኒ it's just that doesn't make any sense ንኤርትራ ኣብዚ ሕጂ ዘለና ደረጃ ክሪኦ ከለና ግን እቲ ካርታ ናይ ኢትዮጵያ እንተሪእኻዮ በአካል እውን ትፈልጠቱ ኮይንካ ትግራይ ዝበሃል ኢቨን እቲ ምዕራብ ትግራይ ምስኦም ከሎ ማለት እዩ እቲ ምዕራብ ትግራይ ዝብልዎ በዓል ወልቃይት ገለመለ ምስኦም ከሎ ካርታ ናይ ትግራይ ራይዎ አዲስ አበባ አበይ ኣሎ ትግራይ ካበይ ኣሎ ፖለቲካ ናይ ትግራይ ድሕሪ ሕጂ ብዝኾነ ይኹን ምክንያት ምናልባት ከምቲ ቅድሚ ሕጂ 91 ናብ 1991 ሻዕብያ ደፋፊዩ ናብ 4 ኪሎ ኮፍ ኣቢሉ ስልጣን ዘትሓዞም ብሰውራ መንገዲ ብወታደራዊ መንገዲ መፅኦም ነታ ኩርሲ ከም ብሓድሽ ብሓይሊ ኮፍተ ዘይሎማ ብዝኾነ ይኹን ዲሞክራሲ ዝብልዎ መንገዲ ናብ ስልጣን ዝምለስሉ ተኽእሎ የለን it's just impossible ወላ ዲሞክራሲ ከም ጋራንቲ ዘይብሎ ስለምንታይ ዲሞክራሲ ማለት እኮ ዝበዝሕ ህዝቢ ዘመሓድረሉ ማለት እዩ ዝበዝሕ ህዝቢ ድማ ኣምሓራን ኦሮሞን እዮም ከም ካልኦቱን ካብኦም የበዝሑ ካብ ተጋሩ ይበዝሑ እዮም ጂኦግራፊክ ያለ ድማ ትግራይ ኣበይ ዘሎ ካብ ጫፍ ወሪዱ ንማእከል ከም መሓድር ከቢድ እዩ እቲ ህዝቢ ኣብ ማእከል ዘሎ ንክቕበሎ ከም ናይ ኢትዮጵያ ዓይነት ሜንታሊቲ ዘለዎ ህዝቢ ማለት እዩ ከምኡ ክገብሩ ኮይኖም ትግራይ ድማ ሙሉ ብሙሉእ ነቲ መንግስቲ ክቆፃፀርዎ ጥራይ ዘሎ ሓደ ትግራዋይ ሰሪካ እውን ክኸውን ዝኽእል ኣይኮነን ስለዚ ከምቲ ቅድሚ ሕጂ ነቲ ፖለቲካል ስትራክቸር ሚሊታሪ ስትራክቸር ሴኪሪቲ ስትራክቸር ንኩሉ ብናይ ተጋሩ ሓይሊ ጌርካ መሊኽካ ብሓይሊ ኢኻ ክትቆፃፀሮ ትኽእል ስልጣን እምበር ንሰብ የሚንካ ክኸውን ኣይክእልን ፈቲኖማ የመለስ ፈቲንዎ ካልኦት ኩሎም ፈቲኖማ it didn't work then and it will not work now or in the future ስለዚ ነዚ ካርታ ዝንተሪኻ እቲ ናይ ትግራይ ሕቶ ካብዛ ሕጂ ዘላ ቅርፂ ናይ ኢትዮጵያ ድሓን ኣነ ከምዚ ቱ ፋር ከይደ ናይ ትግራይ ጉዳይ ዘዛርበኒ it's not our business ግን ካብቲ ንሶም ዛረብዎ ዘለው ኣተሓሒዘ ክሪኦ ስለ ዘለኹ እምበር ትግራይ ሃገር ክትከውን ዲ ኣይትከውንያ ከም ጆርጅ ትፈልጡን ኣነ ናይ ትግራይ ጉዳይ ክሳዕ ክንዱ ዘገድሰኒ ይኮን ምክንያት ተጋሩ ነብሶም ዝኻልዮም እቲ ፖለቲካ ናይ ዞባና ክንሪኦ ከለና ግን በዚ ጌርና እስከንርአዮ ኣሕመድ ፓርላማ ንምፃእ ኣብይ ኣሕመድ ሎም መዓልቲ ናብ ክልላት ዝኣትወሉ ኣዋጅ ኣፅዲቆ ኣሎ ፓርላማ እቲ ዝነበረ ኣዋጅ ኣፍሪሱ ሓዱሽ ኣዋጅ ኣፅዲቆ ኣሎ ማለት እዚ ፀረ ሕገ መንግስታዊ ኣሰራርሓ እዩ ንምንታይ ትልካ ሓደ ትግራይ ውክልና ስለዘይብላ እውን ሓደ ህዝቢ ትግራይ ውክልና የብሉን ሓደ ክልል ዝኣክል እሞ ድማ ናይ ኢትዮጵያ ኮንስቲቱሽናሊዝም ዝዓበየ እጃም ታሪኻዊ እጃም ዘለዎ ህዝቢ ዘይተሳተፈሉ ናይ ኣዋጅ ድንጋገ ጌጋ ይቕቡልነት ኣይህልየን ከም ህዝቢ ዘይተሳተፈሉ ማለት እዩ ብኻልእ ኣባህላ ትግራይ ዲፋክቶ ስቴት ምዃና ባዕሉ ይምስክረሉ ኣብይ ኣሕመድ ማለት እዩ ብኻልእ ኣባህላ ፓርላማ ትግራይ ዲፋክቶ ስቴት እያ ማለት እዩ ብኻልእ ኣባህላ ካልኣይ መሰረታዊ ጥሕሰት ክልላት ሉዓላዊ እየን ብመሰረት ሕገ መንግስቲ ኢትዮጵያ ንኢትዮጵያ ዝፈጠረኣ ክልላት እየን እዩ ዝብል የኢትዮጵያ ብሔራዊ ክልሎች ሉዓላዊ ክልሎች ናቸው የኢትዮጵያ ፌደራል መንግስት የተቋቋመው ሆን ብዬ ነው ያልገባሁት አሳዛኝ ክስተት ይታየኛል የአሳዛኝ ክስተቱ ውጤት የትግራይ ስንብት ነው ብዬ ነው ማምን ትግራይ ልትሄድ ትችላለች ያ ማለት ሌላው ኢትዮጵያ ባለበት ቀጥሎ ማለት ነው የሚቀጥለው 5 ዓመት የትግራይን ስንብት የምናይበት ይሆን ወይ የሚል የሚያሳዝነኝ ደግሞ አለው አይ ፊል ውስጤም ስናገር ፊል እያረኩ ነው ግዴታ መናገር ስላለብኝ ነው የምናገረው
ስለዚህ this is admission ወይ ውን ነቲ ኩንነት ምቕባል ነቲ ህዝቢ ድማ ናይ ምእማን ሕቶ ኢና ንርኢ ዘለና ንትግራይ ፑሽ ክገብርዋ almost ትግራይ already ተኣልዩ ዘሎ ኣብዚ እዋን እዚ እቲ ናይ ደብረፅዮን ሓይሊ ህወሓት ወታደራዊ ዓቕሚ ስለ ዘለዎ ኣብይ ኣሕመድ ናቡ ገፁ ከይዱ ብሰራዊት ዝኾነ ነገር ክገብር ኣይክልኒ ዋይ ስለምንታይ ተልኩም ድሮ ኣብ ኣምሓራ ሰራዊቱ ሰዲዱ እንታይ ውፅኢት ይመፅእ ኣሎ ንርኢ ኣለና ኣሚን ሕጂ እቲ ንሱ ንምንታይ እዩ እስከኒ ትግራይ ግዳይ ክገብር ዝመርፅ ትግራይ ኦልሬዲ ከይዱ ዘሎ እዩ ዝብል እምነት ስለ ዘለዎ እምበር እቲ ክውንነት እዚ ሱ ዝብሎ ዘሎ ካብኡ ንላዕሊ እቲ ናይ ኣምሓራ እዩ ዝገደደ ኣሚን look at this እዚ እቲ ኣምሓራ ዝበሃል ዘሎ ኮሚኒቲ እዩ ኣምሓራ ካብቲ ናይ ትግራይ ንላዕሊ ሓሪኑ ዝኸይድ ዘሎ እዩ ስለዚ እንድሕር ኣምሓራ ከምዚ ደረጃ ወዲቑ ኣሎ በፅሒ ኣሎ ኮይኑ ከመይ ገይሩ እቲ ትግራይ ጥራያ ክትከይድ ትኽእል ዝብል ዘሎ እቲ ዕላማ እንታይ እዩ ንኣምሓራ ናባኻ ኣቕሪብካ ንተጋሩ ካልቾ ምቕላዕ ማለት እዩ ወላ ብኩሉ መንገዲ እዩ እዚ ረአዮ እቲ ናይ ኣምሓራ ደረጃ በፅሒዎ ዘሎ ከርእየኩም ስለ ዘለኹ እዚ እቲ ኣምሓራ ዝበሃል ዘሎ ፋኖ ዝበሃል ዘሎ ዕጡቕ ጉጅለ እዩ ካብቲ ዝነበሮ ደረጃ ዘለዎ ኣፅዋራት ዓጢቕዎ ዘሎ ብረት በፅሒዎ ዘሎ ውዳቤ ዘለዎ መንእሰይ ዘለዎ ሕራነ ክትሪኦ ከለኻ ኣብይ ኣሕመድ has no chance I mean I don't know ናይ ኣምሓራ ዲ ናይ ፋኖ እንኳ ይርዳእንን እዩ ምክንያቱ እቲ ዲቪዛ እቲ ናቶም ሬንጀር ክዳን ዝኽደንዎ ናይ ኣምሓራ ይመስለኒ እታ ባንዴራ እዚኣ ናይ ኣምሓራ ይመስለኒ so እቲ ቀደም እቲ ቅድሚ ዓመት ኣነ ነዚ ሪፖርት ክገብሮ ከለኹ በትሪ ዝሓዙ ውሕዳት ድማ ካላሽን ዝሓዙ የድሪ ነይረ ሎም ረይዎም እቲ ሒዞሞ ዘለዎ ኣፅዋር እዚ ካበይ መፅኡ ካብ ሰራዊት ናይ ኣቢ ብዝኸድዎ ነቲ ሰራዊት ናይ ኣቢ ይቆሽምድዎ መዓት ኣፅዋር ይማርኹ እቲ ዝማርኽዎ ኣፅዋር ድማ መመሊሱ ነቲ ዝገብርዎ ዘለው ዝበለፀ ይገብሮም ሕጂ ኣቢ እንታይ ክገብር እዩ ድፍትን ዘሎ እዩ ዝበሃል ምዚኦም ሰባት እዚኣቶም ሽምግልና ንክገብር ዝሓስብ ዘሎ ሽምግልዎ መክዓርቅዎ ኢማጂን ክንዲዚ መንእሰይ ባዕሉ ብቮለንቱ ሰብ ኣይኮኑን ኣስኪሮም ወይ ከዓ ገፊፍዎም እዚኦም ግፋ ዝበሃል የለን ምክንያቱ ሓበራዊ ግንባር እውን ስለ ዘይብሎም ባዕሉ እቲ ህዝቢ በብወገኑ እቲ መንእሰይ ተወዲቡ ምስ ዝጥዕሞ ኮይኑ ይቃለ ስለ ዘሎ እዩ ክንዲዚ ዓይነት መንእሰይ ኣብ ውሽጢ ኣምሓራ ብረት ሒዙ ኣሎ ነዚ ብረት እዚ ከመይ ጌርካ ክትመልሶ ትኽእል ፅባሕ ንጎ ወላ ዝኾነ እንተገበርካ ሓቲ እቲ ዕላሙ ወላ እቲ ናይ ኣምሓራ ውዳቤ ነብሱ ዝኸኣለ ኣብ ሓደ ግንባር ክመፅእ እንተዘይክኢሉ እዚ ንሪኦ ዘለና ኣብ ኣምሓራ ሰውራ ናይ ኤርትራ እንታይ ነይሩ ሰውራ ናይ ኤርትራ ክብገስ ከሎ ኣሰላልፋና ትፅቡቕ ነይሩ ኦኬ እቲ ክፍልታት ክበሃል ከሎ በበይኖም ነይሮም እዮም ግን ኣብ ገለ ደረጃ ግን ክልተ እዮም ነይሮም እቲ ህዝባዊ ግንባር ሓርነት ኤርትራ እቲ ህዝባዊ ሓይልታት ኤርትራ መስለኒ ክልቲኦም ተጋድሎ ሓርነት ኤርትራ ክልተ እዚኦም ክልተ ጫፍ እዮም ነይሮም ውዳበ ግን ፅሩይ ዘለዎም እዮም ክልቲኦም ንሓድሕዶም ተዋጊኦም ብዙሕ ሰራዊት ተቐቲሉ ብዙሕ ዝሕዝን ታሪክ ተፈፂሙ እዩ የግዳስ ክልተ እዮም ነይሮም ኣብዚኦም ክልተ ይኮኑ ዘሎ there are so many ስለዚ እቲ ቃልሲ ማቹሪቲ የድልዮ ኣሎ እናበሰለ እናኸደ ምስ ከደ መይብ ኣብ ሓደ ክመፅ እዩ ቅድሚ ንሱ ናብ ሓደ ምምፅኡ ኣቢ እንድሕር ወዲቑ ግን ኣይኮነን ኢትዮጵያ ኢቨን እቲ ክልል ኣምሓራ ናበይ ገፁ ክኸይድ ይኽእል እዩ ኢልካ ንክትግምት እውን ኣዝዩ ከቢድ መድረክ ኮይኑ ይስምዓና ሃይ what do you think ንስኻትኩም እንታይ ይስማዓኩም እዚ ፋኖ እዚ ሻዕብያ ሓጊዝዎ ኣይኮነን ከምዚ ኮይኑ ዘሎ everybody knows ዝሓገዞ ሓይሊ የለን ግብፂ እውን ሓጊዝዎ ክብል ኣይክእልን ያነ ኩሉ እዚ ዓጢቕዎ ዘሎ ካብ ሰራዊት ናይ ኣቢ ዝመፀ ዕጥቂ እዚ ካብ ሰራዊት ናይ ኣቢ ዝመፀ ዕጥቂ እዩ ኣብ ዝኸድዎ ይቆሽምድዎ ይማርኽዎ ኣሚን ሓደ ጉጅለ ኣብዚ እቲ ዝበለፀ ሞቲቬሽን ነዞም ሰራዊት ናይ ፋኖ እንታይ እዩ ዘሎ እንድሕር ኢልካ ኣድቢኻ ፀኒሕካ ተሓቢእካ ፀኒሕካ ነዚ ሰራዊት ናይ ፋኖ ናይ ኣቢ ኣሕመድ ምምራኽ እታ ዝበለፀት ስራሕ የንዖም ብዝኾነ ኮይኖም ተሓቢኦም ድዮም ሰልዮም ድዮም ተጠውዮም ድዮም ሰራዊት ናይ ኣቢ ክንቀሳቀስ ከሎ ንዑ ቆሽሚትካ እንተስቀቲልካ እንተስማሪኽካ ብረት ከም ድሌትካ ትቋፀር ኣነ ሓንቲ ግዜ እንታይ ሓስብ ነይረ ርየዮም ከምዚ ክማርኹ ከለዎስ ታንክን ተማሪኾምስ እንታይ ምገበርዎ ምክንያት ኣውቲስታ ናይ ታንክ ክህልዎም ኣይክእልን እዩ ስለዚ ታንክ ገለን ተማሪኾምስ እንታይ ገብርዋ ኮኑ ኢለ ምናልባት ካብቲ ወታደር ታንክ ዝውር ደልዮም ካ ንዑ ክማርኹ ክእሉ ኣለዎም እየ ድብል ኣነ እንታይ ማለት እዩ እዚ እቲ ዘለዎም ደረጃ ህዝባዊ ግንባር ወዝ ምናልባት ቶም ኣብ ህዝባዊ ግንባር ዝነበሩ መጀመርያ ታንክ ዝማርኹሉ እንታይ ገይሮም ምኾኑ እውን ይግረም እያ ኣነ ማለት ታንኪ ስቕልካ ይኮንካ ባዕልካ ትስውራ እዚ ከመይ ነይሩ ናይ ኣብ ገለ ክፋል ናይ ታሪክ ናይ ህዝባዊ ግንባር ዝፈልጥዎ ኣብዚ ቻነል ከም ዘሎ ርግፀኛ ናይ መጀመርያ ታንኪ ክትመፅእ ከላ እንታይ ተገይሩኹም ናይ ታንኪ ስልጠና ስለ ዝነበሮም ገዚኦም ድዮም ኣምፅኦም ወይስ መጀመርያ ዝማረኽካ ታንኪ እንታይ ትገብራ ኣፍኮርስ ሰውራ ናይ ኤርትራ ፍልይ ዝበለ እዮም ዝብሎ ምክንያቱ ብዙሓት ምሁራት ተሳቲፎሞ ነይሮም
ብዙሓት ሊቃውንቲ ሻ ተማሃሮ ዩኒቨርሲቲ ኢቭን ካብ መርሕነት ጀሚርካ ተማሃሮ ዩኒቨርሲቲ ስለ ዝነበሩ ግን ዩኒቨርሲቲ ስለተማሃርካ ታንክ ትስውር ማለት ኣይኮን ስለዚ እቲ ስልጠና ከመይ ልመፁ ይኸውን I don't know I am just sometimes I think about it እቶም ትፈልጡ ፀሓፍ እስከን ብዙሕ ከምዚ ከማይ ዝኣመሰሉ እውን ዓይኖም ከኽፍት ስለ ዝኽእል ስለዚ እቲ ሕቶ ናይ ኣምሓራ ወይ እውን ናይ ፋኖ ክንዛረብ ከለና እቲ ተበፂሑ ዘሎ እሳቶም ትግራይ ክትግንፀል ትኽእል እያ ይብልሎ what about this ነዚ ፋኖ ዝበሃል ብረት ሒዙ ተንስዩ ብህዝቢ ናቱ ድማ ብድሮናት ናይ ኣቢ ዝጭፍጨፍ ዘሎ ቤት ትምህርታት ናቱ ተዓፅዩ ዘሎ ቀረባት ናይ መንግስቲ ካብ ዘይመፅኦ ዓመታት ከይዱ ዘሎ ብፍላይ እቲ ገጠራት ዝበሃል ጠቕላላ ካብ መንግስቲ ዲስኮኔክትድ ኮይኑ እዩ ዘሎ መሬቱ መሬት ናይ ሕርሻን ልምዑን ስለ ዝኾነ ነፍሶም ሰስተይ እናገበሩ እዮም ዝኸዱ ዘለዉ ስለዚ እዚ ሕቶ እዚ ናበይ ክኸይድ ይኽእል ክኸውን ናብ ኢትዮጵያ እንተሪኢልካ ኣብ ሓደ ቦታ ይትወሰድካ ኩሉ ሃገር ክትፈርስ እያ ዝብል ዘረባ ካብ ፅልእ ናይቲ ሃገር ወይ እውን ነቲ ሃገር ካብ ዘለካ ሕማቕ ሕልሚ ወይ እውን ሕማቕ መደብ ኣይኮነን it's just the reality is this እቲ ሪያሊቲ እዚ ሕጂ እቲ ክኸውን ዝኽእል ዝርአ ዘሎ እዩ እዚ ካርታ እዚ ናይ ቀደም ካርታ ኤግዛክትሊ እቶም ክልላት ከመየን ዝቆማ ወይ እውን ዓይናይ ኣበይ ኣሎ ክትብል ከቢድ እዩ ብሓፈሻ ግን እቲ ኢትዮጵያ ምፍራሳ ጥራይ ዘይኮነሲ ወላ እውን ገለገለ ሰብ ኣሎ ካልእ ሰብ እውን እኮ እንተመፅኡ ኣብቲ ኣዲስ ኣበባ እኮ ክቅየረልና ዝኽእል ንኤርትራ እኮ ብዙሕ ጥቕሚ የብሉን ገለ ዝብል ኣሎ እዛ ሕጂ ዘለዋ ቅርፂ ናይ ኢትዮጵያ እንተሪኢኻያ ኣዲስ ኣበባ ሓደ ኣካል ብሓይሊ ጥራይ ክገዝኦ ዝኽእል ኣፍትዩ ክገዝኦ ይክእልኒ for example ኣምሓሩ ንኣቢ ስዒሮም ና4 ኪሎ ተመፅኦም ንህዝቢ ኢትዮጵያ ሕጉሶም ኣይኮኑን ክገዝዎ ብሓይሊ እዮም ክገዝዎ ከምቲ ህወሓት ዝገበሮ ተደም ኣለኹም ምክንያቱ ኣብ ደማዊ ኩናታት እዮም ስለ ዘለዉ እቲ ጉዳይ ብቐሊሉ ናይ ምትክኻእ ኣቢ ክሳብ እቲ ሃገር ትፈርስ ኣብ ስልጣን ኮፍ ክብል ወይ እውን ብዕልዋ መንግስቲ ድዮም ወይ ብገለ ገይሮም ተደያልዮሞ ወይ እውን ንሱ ተዓዊቱ እንተደይደምሲስዎም ኣቢ ካብ ስልጣኑ ባዕሉ ተኣልዩ ንኻልእ ክገድፋ እዩ ዝብል የለን ንመን ኢኻ ክገድፋ ኣሚን ኣይናይ ዜጋ እዩ ነቲ ሃገር ሕብረት ክፈጥረላ ዝኽእል ምክንያቱ ኣብ ገለ ደረጃ እቲ ቅርሕንቲ እናገደደ ምስ ከደ ሰብ ኩሉ ሓደግ በብወገኑ እናቱ ረብሓ ክሰርሕ እዩ ዝጀመር ስለዚ ንሪኦ ዘለና እዚ ዝዛረበ ዝነበረ ካብ ዜሮ ተበጊሱ ይኮነን ስለዚ የትግራይ ስንብት ይታየኛል ያሳዝናል ለምሳሌ የህገ መንግስቱ ባለበት ከቀጠለ እዚ ኦልሬዲ ንትግራይ ክብል ከሎ ካልኦት ግን ካብኡ ንላዕሊ ነቲ ኩነታት ተዓዚብና ኢና ዝበሉ ወቅት ምሕጅር ኢና ነርና እቲ ሕቶ ትግራይ ንሱ ነቲ ኣቢ ንከትሕን ኢሉ ወይ እውን ንኣቢ ንክሐጉስ ኢሉ ዝዛረበ ዘሎ እምበር እቲ ኩንነት ካልእ ከም ዝኾነ ናኝ አይነት አፈራረስ ነው ደግሞ የምንፈርሰው አሁንም እየፈረስን ያለ ነው የሶማሊያ ሞዴል አይደለም የሱዳን አይደለም የዩጎዝላቪያ አይደለም እጅግ ከዛም የከፋ ነው ሶማሊያም ሱዳንም ዩጎዝላቪያ 120 ሚሊዮን ህዝብ የላቸው ሶማሊያም ሱዳንም ዩጎዝላቪያም የኢትዮጵያን የቆዳ ስፋት የላቸው ሶማሊያም ሱዳንም ዩጎዝላቪያም ሲፈርሱ አሁን ያለውን የትጥቅ መጠን የጥላቻ መጠን የመገዳደል ፈቃደኝነት አላሳዩ በሐፈሻም ከም ሶማሊያ ወይውን ከም ሱዳን ወይውን ከም ዩጎዝላቪያ ይኮናና ፈራርሳናትና ክኸውን ካይ ብሎም ኣሎ ካልእ ነብናቶም እንታይ ዳ ዝገደደ ኣብ ታሪክ ተራዩ ዘይፍለጥ ምክንያቱ ሓደ ክንዲ ናይ ኢትዮጵያ ኣብ ውሽጢ ብረት ተሰኪሙ ዝዋጋእ ዘሎ ዕጡቕ ጉጅለ ዘለዋ የለን ኣብ ልዕሊ ድማ ኣብ ርእሲ ሓትሕት ዘለዎ ፅሊ ቂምታ ሕርቃን ድማ መመሊሱ እናገደደ ዝኸይድ ዘሎ ህዝቢ እዩ ስለዚ ኣፈራራስ ናይ ኢትዮጵያ ናይ ብሓቂ እቲ ከምቲ ካርታ ዘርእየና ዝነበረ ህልቂት ናይ ዜጋታት ክፍፀመሉ ዝኽእል ሓደገኛ ውድቀት ክኸውን ከም ዝኽእል እዮም ዝነግሩ ዘለዉ ንሳቶም ክንታይ ይብሉ ኣለዉ እቲ ዝሕዝን ክፋሉ ዝስምዑ ኢትዮጵያ የባህር በር መዳረሻና ቤዝን የማግኘት ፍላጎት ከማንኛውም አይነት የጎረቤት አገራት እኛ በሰጥቶ መቀበልም ካለም ሜጋ ፕሮጀክቶቻችንን በመስጠትም በማንኛውም አይነት በገበያ መር ማንም ሳይጎዳ ያለን ሰተን እነሱ ያላቸው እንዲሰጡን ተብሎ ጥያቄ ሲቀርብ ለኤርትራ ብቻ አልነበረም ጥያቄ የቀረበው ሁሉም ጎረቤታችን ጂ እቲ ሕቶ ኣብ ኣጋ ሞትካ ስለ ዝኾነ ለኪምካ ለኻኺምካ ናብ ሻዕብያ ናብ ኤርትራ ኣፀጋግዓዮ ስለ ዝኾነ እቲ ቲዮሪ ስምዕዎም ብተደጋጋሚ ሕቶ ናይ ባሕሪ ንሳቶም
أبتناي هو توتاناي بحري by the way أكم زلا درجة إثيوبيا مس أبي وعل مقبار كمان جبني خد فلت لكم معناته أبي إثيوبيا كو كل زخل مرحونا يكون أبكر بعد زين مس كم زع عينة حجر وعل مقبار حدا جاي نتحجر مسوت كبر زلات لديرترا مزخونه يكون نايزي إثيوبيا أكايدا زخونه دي لا ينقبرنا قبل خلو that's right أنا بحق تصبق تفكرني حبريتا نغسل عاطفتو طفيم ታውቃላችሁ ግብጽ የኛ አቻ ተፎካካሪ ነው ብያቸው ፒር ኮምፒውተር የሚባለው ነው ብያቸዋለሁ ከኛ ጋር እንደማይጠፋፋ ያውቃል እንደማሸም ተጽዕኖ መፍጠር የሚፈልገው ባክኙ ቀራራ መግባት ይፈልጋል የግብጽ ፍላጎት ኤርትራ ግን ራሷን በራሷም ታጠፋው እሺ ለማንኛውም የህዳሴው ግድብ أبزخالو حد زي منه ማለት أتي دلو وشت أو صقم مفتح سلازي اللي انتاي كجبري كأندا أجنداناتو حزب إثيوبيا صقمكا إيرترايو كبلا يزدل زلو كل تشجرا بإثيوبيا زلو إيرترايا صقمكا لايك بعلو نزريو زلو حزبي بعلو انتاي يشجروا له أديس أبا زلو منابرا نايكو طبعا دساقيو زلو حزبي بكوريدور لمعاتب هاي التبديل زلو بنايا بدرو ناز قتل زلو شعبي أيو صقمكا أيلي كأمنا مزفتن زلو and guess what انتاي يخون له زعمنا سبيلن نسز نبعلو تزرباناتو كأمنو كم زيكل كابتا كايداناتو خاطري نغتل ይከተዋል እዚህ ዘገባ ላይ በጣም ትኩረትን የሚሰው ምንድነው ኢትዮጵያ የአሰብን ወደብ ልትጠቀልል እንደምትችል ከዲፕሎማቲክ ማህበረሰብ የተገኘው መረጃ ያመለክታል ብሏል መጠቀም ኢሚዲየትሊ አዲስ አበባ ያሉ ዲፕሎማቶቹ ነው እንደው ሪፈር አድርጓልና ስለዚህ የማይቀር ነው ማለት ነው ጦርነቱ የማይቀር ነው ወይም ጦርነት ባይኖርም መጠቅላሉ የማይቀር ነው የሚል ነገር ነው አሁን ከኤርትራ ወገን ያለው ግብረ መልስ በሁለት መልኩ መመልከት ይቻላል ሰሞኑን የነሱን ገጽ ለማየት ሞክር ያለው እጅንታየም ዝብል ዘሎ እዚቲ ኢትዮጵያ ሲ እኒ አሰብ መካባ አይተርፍኒው ዲፕሎማት ናይ አባ ኢትዮጵያ ዘሎ ወይም ወገን ኢትዮጵያ ዝግበር ዘሎ ዲፕሎማሲ በዓለም ደረጃ ደገፍ እናረኸበይ ዝብል ዘሎ ዓለም ለኻዊ ሕጊ ንኸፍርሱሲ ዓለም ይሕግዘና ኣሎ ني عسب متقلالنا دما دي ترفي بلالو أنستي حكم يمكن بتحدك تري خلقها نا إثيوبيا ملكة كرداكم خلالها دي سابا خوين كا تزارب كلها اتكالي إثيوبيا حدا يكون أبا دي سابا خوين كا مستريو زلها ترجعان قال ملام كل زكالي دي مسلو الجمله لهم نتايم قصري 210 مليون علنا كن دي سراوي تقبر تخليها 5 قال قليلكا فتوت تخليها تمهوتات قليلي بتكون الناس زي مقبال كالو كم دما دينايا لا برسو نحنا خند زبز لنا قطبانا كم زيم زبلنا زلو كم زيم زبلنا خالو سلمتاي كاب شعبيا كنا إيرترا كنا حمق زي نخلو له مغنيات يلن الكاسدقاقيم كا نتحسوت دقاق مش then you feel like حق تزارب زلا خوين يسمعك اتي كون الندقن صبوق يرم يري ولو مسجزيه دما نابي قصو كخيد كم زغل تدقاقا من سمع عطوات فانو مسحوحات مسرحهم كم زي قريم دحر مقلاصو كاب مسرت حوحات حدا كم زخونه زنقرلو ايتا سبحات نقا نبوزحات تقارو زسن بدا مدر غيرلو ايتا سبحات نقا مس حيلتات اورمو نمحران كنسرح لنا كبل استسمع انتخون نمحارو كنصل يبلنا نيللو كابز بتوسخه تግራይ مس ኢትዮጵያ ክትቅጽል كم ዘለዋ انت ملخت ابز ጉዳይ ሰፍሕ መብርሂ ሂው እዩ ብዛዕባ ጥምረት ኤርትራን ትግራይ ነምሐራን መንግስት ፌደራል በአሉታው መንገዲ ኣብ ዘልዕለሉ ዘሎ ግዘ ካብ መስረቱ ውድብ ሕወሓት ሓደ ዝኾነ ስብሓት ነጋ ናተይ ዝብሉ ሓሳብ እዩ ኣቕሪቡ ኣይተ ስብሓት ምስ ወይን ጋዜጣ ሰፊሕ ቃለ ምሕትት ዘካየደ እንትኸውን ብዛዕባ ጉዕዞ 50 ዓመት ሕወሓት ብዛዕባ ኣብ መንጎ ሕወሓት ተፈጢሩ ዘሎ ምትፍናንን ከምኡውን ኢትዮጵያ ኣብ ዝዋን ዘላትሉ ኩነታትን ኣልዒሉ ይርከብ ኣብ ዝዋን ኣብ ኣሜሪካ ዝርከብ ኣይተ ስብሓት ነጋ ሕወሓት እትድሕነሉ ኣንፈት ንምርኣይ ከም ዝግባእ ብምዝራብ ምስ ካልኦት ሓይልታት ክስራሕ ከም ዝግባእ እዩ ገሊጹ ምስ ልሳን ወይን ኣብ ዘካየዶ ቃለ ምሕትት ሕወሓት ካብ ዘጋጠመ ሁከት ብኸመይ መንገዲ ክወፅእ ይኽእል ዝብል ሕቶ ዝቐረበሉ እንትኸውን ሕወሓት ንዓርሱ ዳግማይ ብምድርጃው ድሕሪ ውድቀት ደርጊ ናብ ዝተሃነፀት ኢትዮጵያ ምምላስ ይግባእ ክብል እዩ መልሲ ሂቡ ኣይተ ስብሓት ነጋ ንሱ ይኹን ውድብ ሕወሓት ዘጠዓስ ነገር ከም ዘይገበሩን እኳ ዳስ ሕወሓት ዘኹርዕ ውድብ እዩ እንትብል ዘናስሕ ታሪክ የብለይ ናይ ውድብ ሕወሓት ሓደ ኣካል ብምዃነይ ድማ ኣዝየ ይኮርዕ ክብል እዩ ተሰሚዑ ኣብ ውድብ ሕወሓት ብፍልጠት ዝሓሹ ንዝተባሃሉ ኣባላት ንምቕታል ምንቅስቓስ ከም ዝነበረ ዘመላኸተ ኣይተ ስብሓት ኣብ 1979 ዓመተ ምህረት ዶክተር ኣረጋዊ በርሀ
ክቕተሉ ዝበሎም ሰባት ስም ዝርዝር ኣውፅኡ ከም ዝነበረ ዝገለጸ እንትኸውን ብተደጋጋሚ መምርሒ ጥሕሱ ብምህላዎም ስጉምቲ ክውሰዶም ይግባእ ኢሉ ነይሩ እቲ ስጉምቲ ንኽውሰድ ድማ ኣብ ጎነይ ዝነበሩ ብጾት ድፍኢት ይገብሩለይ ነይሮም ዝበለ እንትኸውን ኣይተ ስብሓት ነጋ እቲ ሽም ዝርዝር ንሓደ ዓመት ኣብ ኢዱ ሒዙ ብምጽናሕ ኣብ ሓደ ኣኺባ ኣረጋዊ በርሀ ንክቕተሉ ዝመረፅዎም ሰባት ከም ዘለዉ ንዝተኣከበ ተጋዳላይ ብምንጋር ዶክተር ኣረጋዊ በርሀ ካብቲ ውድብ ንክንጸል ከም ዝገበሮ እዩ ተዛሪቡ ካብቶም ንክቕተሉ ተሓሲቦም ዝነበሩ ኣካላት ሓየሎ መርኣያ ሳሞራ ዮኑስ መለስ ዜናዊ ዓለም ሰገድ ገብረ ኣምላክ ከምኡውን ጀማይካን ከም ዝነበሩ እዩ ኣቃሊሑ ኣብዚ ግዜ ንኣይተ ጌታቸው ረዳ ካብ ሻዕብያን ብልጽግናን ዝኸፍኡ ከም ዝኾነ ዝተዛረበ ኣይተ ስብሓት ነጋ ኣብዚ ግዜ ዝድለ ዘሎ ሕወሓትና ብልጽግና ንምቕያር ጥራይ ኣይኮነን ዝስራሕ ዘሎ ካብ ጸላእ ዝብኣሰ ጸላእ እዩ ኣጋጢሙና እንትብል እዚ ንምፍታሕ ድማ ዕጥቃዊ ቃልሲ ከይተረፈ ዝሓትት ውሳነ ከም ዘድሊ እዩ ተዛሪቡ ኣይተ ስብሓት ነጋ ወሲኹውን እታ ብደም ኢትዮጵያውያን ዝተሃነፀት ኢትዮጵያ ክትምለስ ኣለዋ ሕገ መንግስቲ ኢትዮጵያ እቲ ካብ ዓለም ዘደንቕ ሕገ መንግስቲ እዩ ህዝቢ ኦሮሞ ሕጂ እቲ ድራማ ናይ ትግራይ ናበይ ገጹ ይኸይድ ከም ዘሎ ብኩሉ መልክዕ ክንሪዮ ስለ ዘለኹ እየ በዝኻ ንእሽተይ ንስማዕ ትሕሪኡ ከተሓዘልኩም ክፍትን እየ ኣብዚ እውን ኣሎ ሓደ ዘረባ ውረድ ናይ ዝብል ስጉምታት ብስፍሓት ክኸይድ ውረድ ብኣኻይ ንምርሓን ብኣኻይ ንግዛእን ኣይንመሓደርን ሓደ ክልተ ብምልክነቱ ዝሸሞም ምስለኛታት ብምልኦም ኣብ ስራሕ ከይኣቱ ናይ መላእ ህዝቢ ጉልበት ሒዝካ ክግበር እዩ ሰለስተ ብክሕደት ብምልክን ብብተናን ዝወሰዶም ውሳነታት ብምልኦም እውን ከይትግበሩ ክንሰርሕ ኢና ከይፍጸሙ ማዕበላዊ ህዝባዊ ሰልፍታት እውን ብጥንኩር ክቕፅሉ እዮም እቲ ነገር መጨረሻ ክሳብ ዝበፅሕ ማለት እዩ ተማሪዎች ሽንኩቶን ወጣ ጉዳይ ክትሆን ብራሕቶ ኣይመሰለን ኣይፈልጥን نقتل أبز خاسمه سوري لما أتهاجر قبل الحوحات نمنتاي سجمت زي يوسد نحوحات كساب كندز عند حنقنا كسام معز كبل يوعلوم بأبون برنت دكتور دبرت إنجاور ميكائيل نزمر حود بحوحات قبر شبراو جوجل كاب مبال حليفو نجنرال مقوي هاي لبش من دال على كسام زلافيو بزحوم باتنز حلف كل تعمت أب تجري نسن حق جزاو من محدار بريزيدنت نمشام زخل أواج أب صاد قالو برلما أب كل لازت عايش جزاو من محدار نكل التجزا كساب كل تعمت زاكل نكنا وحيو نتسانتيو حدا تجراوي أب زي توكل له تبيت مخرط وكلت إثيوبيا تمالك أروزو على حطوطات سلامنتاي أب تجراي كوينات زي خفت سلامنتاي أب الحوحات سجوم تزي وسد نحوحات كساب كندزي عند حنقنا كسام معز هاجر زفرسون ناي سلام تنكن سخون سبات يوم كولو يوم إزم أبالات برلما كن مربعة حموشتن عمت زنابر حمامهم داقيس ومزلهم يتجراي كل المانجستنا بكربت هيك مانجستاي سراتون لما فرس بتنقساقس أو مسرت ታግዶ መቆየቱ ይታወሳል። በዚህ መሰረት ተቋቁሞ የነበረው ጊዜ አስተዳደር ለምን ህገ መንግስታዊ ስርዓቱን ለማፍረስ የተንቀሳቀሱ የአስተዳደር አካላትን ስርዓቱን አልፎ አበቱሬታ አስተዳደር ውስጥ ከም ንሪኦ ዘለና ሕቶ ጉዳይ ናይ ትግራይ ኣብ ከመይ ደረጃ በፅሑ ከም ዘሎ ንምግንዛቡ ዝኣክል እዩ እቲ ትግራይ ዝበሃል ክትግንፀል ትኽእል እያ ወይ እውን ኣብ ዓበይ ኩናት ክእቶ ከም ዝኽእል ሕቶ ናይ ትግራይ ናብ ሻዕብያ ገጾም ዝፀጋግዑ ዘለው ድማ ሓደ ነገር ክርዳእኩም ኣብዚ ስምዕዎ እስከ ኤርትራን ትግራይን ተሓቢረን ሓደ እንተኮይነን ዋላ ብኮንፌደሬሽን ይኹን ዋላ እዚ ይኹን እንተተባሂሉ ኤርትራ ዝነኽአ ዋ ዝብል ኣብ ትግራይ ዝነኽአ ወይ ለዩ ዝብል ኣብ ኤርትራ እንተ ተፈጢሩ እውን ሓደ ኣለባ እዩ ተናእሰ ግን ረብሓ ትግራይ መሰረት ዝገበረ ዘተ ንምግባር ረኽቢ ንምግባር ሕጂ እውን ድልዋት ኢና ይናሓፍረሉን ኣይትጠራጠሩ ኣወል ስለ ዝበለ እንተይኮነስ ኣነ ይፅውዕ ኣለኹ ንኣወል እውን ንኻልኦት እውን ይፅውዕ ማለት ኤርትራ ምስ ትግራይ ተላዚባስ ኤርትራውያን ምስ ተጋሩ ተላዚቦም ሰላም ክፈጥሩ ትግራይ ክትከሓስ ተወረረ ክምለስ ሓደ ኮይንና ፀላእትና ክንምክት ክንዓቢ ክንለምዕ ኢሉ ዝሓስብ ኤርትራውን ተሃልዩ ኣብዝሃለወ ይሃሉ ኣብ ፖለቲካ ይሃሉ ካሊእ ይሃሉ ይፅውዕ ኣለኹ ኣነ ክንላዘብ ሓይለ እውን ከም ሓይለ ትካል ኣነ ዝመርሖ ትካል እውን ከም ትካል ክንላዘብ ክንሰርሕ ድልዋት ኢና ንኢትዮጵያ ከምኡ ኢልና ዘይኮናን ለሚና እዮም ኦኬ ኣብዚኣ ሕጂ ናተይ ርእቶ ኣነ ከም ናተይ ርእቶ ማለት እዩ ሃይለ ናቱ ርእቶ ክገልጽ ናቱ ድሌታት ክገልጽ ናቱ ባህጊ ክገልጽ ሂዘን ኢንዲቪዥዋል መሰል ዘለዎ እዩ ናቱ ርእቶ ይዝብ ዘሎ ሓደ ግዜ ግን እንታይ ይርኢ ብወገን ኤርትራ
كل جزء كتنقع كنكلالنا إيرترا منيا نزبل اسكدحان نزيها سمعنا نابتي أناليسيس كنحلف نستوعل انت زي دلينا ناتكا منجست غيترفنا علو نحنا اينا ازعصو ناتكا منجستينا نقلكو نحنا ناتكا انبسا نقلي وعق نقمط وعق نقلي واجلات نقمط نحنا اتم فقودو حلم ها هيلوم استزراغو حمراح تخاكو گنزب تكور هاغراونت كسرحو مس مليونات دولاراتهم يم نبر قبر خير خبو اب غدغات تشقيعم صنيحمها من يو زراغيحو غدي فلكا غدي دمبر دوب تግራይ خازلها زعبا ኤርትራ ክትዛረብ مزوريا تواقيا خاتبل حمد وتقابيرا كبيرا دما ارتراو هاقراونت مان كان دستن سريقا الكا سعيبكا بالحز مغنى يخون الكايز ملسي نت مان كان دستخانا يكوننا نابقمال نادقن سعينا وسيدنايو نادقا ناقمال كانينا مان كان دستنا ناسكيمنا حجي انتايو ازي زربازي نسلي كداقسي ليكم كون زمصو زلغو اول سعيد اب مدرخو انتاي بالنيرو كردانا إليكم زقبر زلغو نفس زخونة نجار إذا أول سعيد حجي قال سبالو إذا نجار إذا كدم سالو زبل no this is history تاريخ إزي أب كمي مدرك أنت عينت مرجس نيرنا أب كمي مدرك أنت عينت مرجس إيه الوكا شعبي هذا ما قال كم تسمع زلغو مسوحات جنبار نخفتر وي مستقراي جنبار كفتر وي حبراو شركة كحسب كله هاي سلا زي بلو وين دخمت سلا تسمع زلو وين كاب عبس سلا دفر هيك ون هذا مفرح كل جزء صبغيو نسألها أنا عايز كذا مراي بزي قد استعينت أشكالك على كنت كم تخل نسألها سألايو كم تزق بودما نسألاي بوتا هيبكا زد ليه كم دلار تقبر كتكلم لك زد ما لبونا ترايز بلو يزبلانه هالاي أب مدرخو كتب له زق باكان كتقبر زق باكان كتفلت كتكلم لك أول عبنت كم تبزو حسبات زي حجنا ريوا لأن كان شركة قبروها سلا سمعكيو أتي بسمعيد زخيدن بردي زخيدن فللي ناتو دون قصة زح حموغش ولا تجبر كاب الساعات زديد دون قصة زحجة أنا تزاربون عمل كت حزب تقرأ كتصنت ترى إذا لك حجون كتصنت يخا جي زيد ربازي أبزخونه يكون بوليتيكا زتاتفسب حزبي يصرفنيو حزبي كتصرف يبل كانت معنا جو كيتوارد ما نما نسي البوليتيكا كتصحف كتزارب تغليخا حزب تصرف تخينكا at some point you will have a problem سلامنتاي حزب نباريو مرحتي بوليتيكا بارتي زقايريو ترجمه له بوليتيكا نيات قايرو بوليتيكا يقايريو حزب غنا يقيرني تግራይ حزب اللوا كقصلي دما اننا عمتات تقصل حزبي ኤርትራ حزب اللوا حزب ኤርትራ كنت زلاكا استقامه يزبلت مالن حزب ኤርትራ كناس يوعل نيرو سراويت ኤርትራ كناس يوعل نيرو انكسوا قد مقرب جزيه سراويت ኤርትራ سمعونا مساهم مسانا خوينا كتواغو مال صرفن يرك حج تمليس كاي قرتا حياتك اشك على الكصوت اللي تخليها حزبن تالن حزب بفلاي اب زخون يكون بوليتيكا كتنقا كخلها لك اب چانل انا بتدغاغام زبلن تايو حزب ኢትዮጵያ ናብነት እንጂ ابي صلاحي نمبر حزب ኢትዮጵያ صلاحينا الك تزارب يبلك كند منتا وشت خاي سمعك حزب ኢትዮጵያ ብዙ حزب نتي سرعات اب اديس ابا زلو 4 كيلو زلو كاب حزبو نكفلي خا تقبر زلك امبر حزبو ابونو كمزا حسل كتقبر يبلك سلازي نيتيوبياويان مصراف نامحرو مصراف نورومو كم حزب مصراف نتغارو كم حزب مصراف كل غزي ابوليتيكا خطواسات خوينكا صقامي خاتفتر زلها مفتحي كون كانت فتر زلها سلامتاي صلايخا حزبي كونن صلايخا اتنت حزبي ماني بليز قبر زلو مراحيو سلازي نابت مراحي تارجت تغيركا كتقير مدبكا زقللي سيتو اتجيم دما نابتون بوليتيكا هذا تكوري امين شعبي ارزو كل زبنات ناتو جاندا ويانه يزبل نيرتا جاندا يقطفاني جاندا ويانه سلازي جاندا مالت وحدا سبات مالت مس غزي دما خطيروم تخلعو بخالك تكو تخل نت حزبكن كم حزبي كتخبر خدكلالك لان كان هذا زورال وانا بريزنت سياس حزب تقرا قد مخلطه 3 عام زبل حزب تقرا زواصو خفلط الله ابزي يد الحشوي خاطي يبلون مس حزب دما صقم يبلنا بمبال تزاريم نيرو نزي حجز مص زلا غاطا مصقم سلازي كونكا اقدم كاب زعبا حزبي حماق زي مزراب صباح نغو ملحس كان قطعصف بوليتيكا كقاير كله جول نخيتاتو كتنققونا لك مغنياتو ابل الحزب تزارب زربا بحق يحتتيو البوليتيكانيا دليت كتب له تخليخ ابي احمد كم دليت كصرفت تخليخ بوليتيكانيا سلازخونه نحزب قد كل جزء يحتتي جبني دما ስለዚ እዚያውን ኣስተውዒልና ክሪአለና ትማል ሕማቅ ስለ ዝዛረብ ዝነበረ ሎሚ ጽቡቕ ንኽዛረብ ዝኸብዶ ሰብ ከም ዘለዎን ክንፈልጥ ክንከላለና ንመረዳእታ ዝኣክል ማለት እዩ
ክውዳእየን ብድሕሪኡን ካልእ ፖሊስ ክንቅፅኢት መደብና ማለት እዩ እዚ እዘን ደቂ ኣንስትዮ እዚአን እቲ ዝወጠናዮ ንዕአን ኣብ ባሕርን ኣብ መሬትን ማለት እዩ ስመይ ኣቕላስ ገብሩ ባህር ኣቓል 33 ዙርያ ስራሓሉ ተምሃርናዮ ሙያ ከዓ ዴክማ ስራሓሉ ስራሕ ከዓ ሊደርሽፕ መምራሕ መርከብ ማለት እዩ እውን ስመይ ራየት መሐመድ ዓሊ ኢብራሂም ወንድና ክላትና ሙያ ተምሂርና ኣነ GIS ተምሂረ graphical information system استمهرنا موያ አብስተምዝና ማለት ነው ተካቴን መማራን ኩሉ ነገርን ብሉጻት ብቋዓት ባታት ተሓሳስበን ብስራሕን ንኩሉ ነገር ሓንጎ ፋይለን ተቀበላ ስለዝኾና ናይ ኩሉ ናና ኣብነትን ሞዴል የንቃነት ሓይሊ ባሕሪ ብፍላይ እዚ ኣብ ምራኽብ ዘለዋ ደቂ ኣንስትዮ ክንዛረብ እንድሕር ዳ ኮይና ብዓለም ደረጃ ኣዝየን ውሕዳት እየን ኣብ ምራኽብ ዝሰርሓ ምክንያቱ ባሕሪ ከቢድ እዩ ስርሑ ኣዝዩ ተኣፋፊ እዩ ባህርያዊ ከበድ ፀገማት ኣለዎ ነዚ በዲህን ዝኸዳ ውሕዳት ሓያላት ደቂ ኣንስትዮ ጥራይ ክትረክብ ሕጂ እውን ኣብኡ ደው ዝብል ኣይኮነን ስለምንታይ ንህልካኒ ብዝቐረበ ብዝነኣሰ መንገዲ ጀሚርና ኣላ ናብ ዝለዓለ ንክኸዳ እውን ከም መደብ ተተሓሒዝለና ኣላ እዚአን ተማሂርና እንደላ ናይ ፍልጠና ጀላ ቡንዴን ዝበሃላ ካብዚ ንላዕሊ ሒዝና ዘለና ተሞክሮ ክንዕብዮ ኣብ ዝለዓለ ደረጃ ናይ መራክብ ድማ ክንሕዝ እውን ሓሳብ ኣለና ናይ መርከብ ስራሕ ስፔሻሊ ካብ ቲዮሪ ፕራክቲካል ብጣዕሚ ስራሕ ከሎ እናኸድካት ከለካ ዝያዳ ከዓ ፍልጦ ትገብሩ ማለት እዩ ባሕሪ ሂወት ባሕርካ ጥዑም ሓንቲ መቸም ኣነ ነዚታት ክንርኢ ከለና ገለገለና ኣብ ደገ ዘለና እንታይ ክስማዓና ጀሚሩ ኣሎ ነቶም ኣብ ኤርትራ ዘለዎ ኣብ ኤርትራ ኸይድካ ፈንጣሕጣሕ ክትብል ከምዘይብልካ ምክንያቱ ኣብ ኤርትራ ዘገርም ደረጃ ብቅዓት ዘለዎ መንእሰያት ነጊሶ ተመልሚሎም ከም ዘለዎ ክትፈልጥ ክትክል ኣለካ ምናልባት ካብ ደገ ብነፋሪት ስለ ዝመፃኻ ዶላር ስለ ደሽረፍካ ፍሉይ ነገር ኮይኑ ክስማዓካ ይኽእል እዩ ነገራት ግን ክቕየሩ እዮም ኣነ እንታይ ዝብል መደምደምታ በፂሐ ኣለኹ መሲልኩም ኤርትራ ሃብታም ሃገር ክትከውን እያ ጥራይ ሰላም ትርከብ ምክንያቱ እቲ መሰረት ናይቲ እታ ቁጠባ ናብ ዝለዓለ ደረጃ ንክትከይድ ዘድልያ መሰረት ባእታታት ኣንፂፋ ኣላ እዛ ሃገር እዚኣ መጀመርያ ምንጪ ናይ ቁጠባዊ ዕቤት እንታይ እየ ዝብላነ ሰላምን ርግኣትን ውሽጣዊ ብፍላይ ውሽጣዊ ሰላም እንተለካ ቀደም ንዕሽቀልና መዝሙር ነይራ ውሽጣዊ ሰላም ሃበኒ ኢልና ንፅሊ ነይርና ምክንያቱ ውሽጣዊ ሰላም ዘለዎ ናይ ደገ ዝርግርግ ኣይርብሾን እዩ ፀገም ኣይፈጥረሉን ኣይንብል ኢና ናይ ደገ ከባቢና ብዙሕ ሽግራት ኣሎ ውሽጣዊ ሰላም እንተውሒዝካ ግን ናይ ደገ ፀገማት ዝዋሕደ ፀገም ይፈጥረልካ ውሽጣዊ ሰላም ተዘይብልካ ናይ ደገ ሰላም ናይ ደገ ይኹን ተፃብኦ ወይ ናይ ሰላም ወላ ሓንቲ ከምፃልካ ይክልኒ ኢትዮጵያ ራዩ ኤርትራ ኢትዮጵያ ራዩ ኢትዮጵያ ብደገ ብጎረባብታ ዝኾነ ይኹን ፀገም የብላን ናብ ኢትዮጵያ ገፁ ከስፋሕፍሕ ዝሓስብ ጎረቤት የለን እንታይ ዳ ኢትዮጵያ ፀገማ ውሽጣዊ ፀገም እዩ ዘለዋ ተዲኹንሎም ውሽጣዊ ፀገም ኣለዋ ኤርትራ ብግምጣሉ ውሽጣዊ ፀገማ ዝነኣሰ ምናልባት ፀገም የብላ ናይ ቁጠባ ወይ ነገለ ኣይንብልኒና ኣሎ እዩ ፀገማት ክእለ ዝኽእል ፀገማት ኣለዋ ናይ ደገ ዝመፅእ ድማ ስለምንታይ ቀፃሊ ኣብ ኤርትራ ዘይዕወቱ ውሽጣዊ ሓይሊ ስለ ዘለዎ ሓድነት ዝበሃል ሓደ ብኣሃዝ ወይ እውን ብገለ ቫርያብል ክትዕቆኖ ዘይትኽእል ሓድነት ስለ ዘለዎ ስለዚ ኤርትራ ናብ ዝበለፀ መድረክ ንክትከይድ ዘድልያ ባእታ ኣንፂፋ ኣላ ዋላ ትሕቲ ቅርፂ ዝግበር ዘሎ ትዲጋታት ዶገለዶ እዚ ኣብ ነዊሕ ግዜ ዝረአቲ ውፅኢት ናቱ እቲ ባይታ ኣብቲ መሰረት ክግበር ዝኽእል ገዛ ክስራሕ ከሎ ኣብ ትሕቲ መሬት ዝሰርሕዎ ኣይትሪኦን ኢኻ ብፍላይ ኣብዚ ኤውሮጳታት ኣሜሪካ ንሪኦ ኢና ኣብ ትሕቲ መሬት ዝስራሕ ትሚሉ ፀኒሑ ሽዑ ንላዕሊ ፈው ኢሉ ክኸይድ ከሎ እቲ ናይ ላዕሊ እንታይ ወንዳ ከምዚ ኮይኑ ክትብል ትጅምር ዝዓበየ ስራሕ ኣብ ትሕቲ መሬት ስለዝኾነ እቲ መሰረት ስለዝኾነ ስለዚ ኣብ ኤርትራ ተገይሩ ዘሎ እቲ መሰረት እዩ እቲ ላዕሊ ድማ ክመፅእ እዩ ነዞም ሕጂ ንከምዚኦም ዓይነት መንእሰያት ዝምልምሉ ዘለዉ ድማ ካብ ልቢ ነመስግን ነፍሲ ወከፍና ድማ ነዚ ነገር እዚ ንክነጉልሕ ክንፅዕር ኣለና ሓድነትና ንክንዕቢ ክንጓየ ኣለና እናበልኩ ናይ ሎም ኣርስቲ ኣብዚ ክውድእ ክፍትነ ፕሊዝ ላይክ ግበሩ ሰፖርት ግበሩ ሓሳባትኩም ኣፍስሱ ርእቶኹም ሃብ እናበልኩ ነዚ ቻነል ድማ ደግፉ እናበልኩ ምዝያ ደርፊ ገትፈኩም Kuma zurura